إنا مخلالي وعمريرو وكورجن همل سجى ندهفات كيرو داندن إنا مخلالي وعمريرو وكورجن همل سجى ندهفات كيرو ورلا نقلي أنا نحن لا كشاك برت سدران أبنكم كنكرايت حنكسو ينا جراتك ينا حلبة انقسو وريقيت وشرحن أباي كل أنقسقسو أنقسقسو أباي كل أنقسقسو أباي كل أنقسقسو قرار شخري وكداق الوانتراو وتقطعو كدم نقب وعباي لقان سرفو ينا عقلو تحسيرو ينا عقلو بندقوهم بنكو ولو شخصهم بخبل نخبل نسدرو تقتلت لبا نخلت دانو ينا أرسبت قنين ولا وليد الدرب وانت ليخلق وانت للا بلد برقنين وسوردك رخاوني ونخلالي بلدت فراخاتي مكاني الشحلاني وبريلة فرد أبري وراك لانا وقوة سن كنا قنايا كرام شكال وقت شيرن إرنو غلاك ورا انبتين دبلدي نربحر دكستلا ينقنر اردد القفر الكستلا ينقنر قنا مساقلي مكلا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمليتنان بحقناني ولومون كم وترو العلا قداس النزل لوو تعستوتات هزنا لكم قريبنا لنا كسام موداتنا إذا مدب مسانا كتصنحو بخبرنا عدمكم لايك مقبار شير مقبار دقفكم مهاب هانا سريتوتات كم مقداف دما ناي وترو تعويعتنايو سلا تخلو تقبروا ودقف دما دقيمنا دقاقيمنا كي مزقناكم كنحالفا عندلنينا نايلو مهارستي امقد زلوو سفي زخونا بروغرام يكون مهارون يكون سلازي مسانا بصمونا مصنح اقداس يكونيو سلازي let's start مجمريا اب عالمنا اب زوبانا بزكاية زلو كنتات كنجمرينا first of all حدا كابتي اب زوانزي بزقال تفا من قدي ان ريو زلنا قداينا دبلوماسي كبهال كله دما قدم أتليس أنا نزينا كسع كندو نفس عميتاتنا عالم كم زنا يلوم تخطاتي ليه فلتني يجن أتينا زلنا مدرخنا يبحك مكيار نايتي يوني بولار وورلد ويكا أمريكا تملكوز نبرت عالم بسكالوت نبتي مالتي بولار وورلد بحال نسجر سلازلنا نجرات كتقولش أبزي تغل فتنة تيزقات أمزلو سلازي هذا هجر عابدي المسكال خجبر تعني قمت لي نابتك خير نابتك الناوس نابتي كاير بمزخينا نرزلنا and this is very important أبكد ميران ريزلنا أمونغو جبتنا أمريكان مچم نصور زي كونا كايدا يسأنيو أبزوانز جن أمكوزلوا كايدا نرلنا سودما إسرائيل بدر مغارجة بعالم درجانا تنسألي خيط سلزلو إسرائيل أمريكا مسجبتي عشان بمقبار نتزلو سأجم كتشفافنيات في التنزلا بزي كونتات زدما نتنا أنا أبكبابينا زلو كونتات عبس الواي زلو انتهي مالتي إسرائيل بعالم درجات نسأل الله كنبل كلنا let me give you one thing تي كونتات نزي دبلوماسي عجي ولا مس إيرترا زلو نجاربو زلنا كابيز بقس مخان كردانا من تنزي اسمه واسكي Continues. If Israeli bombs don't kill you, hunger will. If hunger doesn't kill you, disease will. It's quickly turning into the biggest humanitarian crisis of our times. We told you how the global opinion is shifting, but so is Israeli opinion. Israeli citizens are questioning their government. 31 public figures have written a letter. They are demanding crippling sanctions on their own country. Let me repeat that for you. Israelis are demanding sanctions on Israel. And who are these public figures? You've got an Israeli Oscar-winning director, a former attorney general, a speaker. انتي تبلنا الله مسيلكم الزنا قرات زي استوعي الكاميرا اي العلا قدا سنه كله ويو مبزحت غزي نحنا انتينا نفلت
ጉዳይና ኤርትራ ሓደ ካብቲ ዓብ ብድሆ ናይ ጉዳይና ኤርትራ እስራኤል ዝበሃል ብድሕሪ መጋረጃ ኮይኑ ምስ ኢትዮጵያ ምስ ካልኦት እናተመሻጠረ ፀገም ዝፈጥረልና ሓይሊ እስራኤል ምዃኑ ኢና ንፈልጥ ነርና ኣምላኽ ናይ ገለገለ ተኸታተልቲ ናይቲ ቻነል ትፅሕፍዎ ነገር ኣሎ ኩሉ ግዜ ይርአ ኣነ ይግረመ ኣምላኽ ናይ ኤርትራ ኣይታኸስን እዩ እትብል ዘረባ እያ it is true ናይ ብሓቂ ንኤርትራ ኩሉ ግዜ ኣምላኽ ኣለዋ ብዙሓት ሓይልታት ክጠልምዋ ክሃሲዋ ሕማቅ ክገብርዋ ኩሉ ዓይነት ንኸጥፍዋ ኩሉ ፈቲኖም እዮም እንድሕር ናብ ኣምላኽ ተኣምን ኮንካ ብግዳ ሓቂ ድማ ኤርትራ ሃገርካ እንድሕር ኮይና ኤርትራዊ እንድሕር ኮይንካ ናብ ኣምላኽ ንኽትኣምን ዘገድድ ብዙሕ ፍፃመታት እዩ ዘሎ እዚ ኩሉ ተፃቦታት ካብ ኩሉ እናመፀ እዚ ሃገር ከመይ ጌራ ትቕፅል እንድሕር ኢልካ ብልሒ ናይ ሻዕብያ ብልሒ ናይ መንግስቲ ናይ ብኡ ጥራይ ክግለፅ ዝኽእል ኮይና ይስማዓንን ኣነ እዚ ሃገር እዚ ኣምላኽ ፈትዋ እዩ ኣነ ኣብዚኣ ነጥቢ እዚኣ ክርዕም እየ ዝመርፅ ቢካዝ there are many things ብኖርማል ነገራት ክትሓስቦም ዘይትኽእል ወላ ነቲ ኢትዮጵያ ዝበሃል ፖለቲካል ኤሊት ዘይርድኦ ነገር እውን እሱ እዩ ፅንሕ ኢልና ብዝሰፍሐ መልክዕ ክንገልፆ ኢና ነዚ ሕጂ እንታይ ኢና ንርኢ ዘለና እስራኤል ዝበሃል ኣመና እስራኤል እኳ ክብል የሸግረን እንድዩ ነተንያሁ ዝበሃል ብትዕቢትን ብፅጋብን በቃ ዓቐን ካብ ዓቐን ዝሓለፈ ደረጃ ከይዱ ኣብ ልዕሊ ህዝቢ ፈለስጢምን ቃዛን ዝገብሮ ዘሎ ስቃይ ኣይኮነን ዓለም ውይ ክትብል ሎሚ እስራኤላውያን ባዕሎም ነዚ መንግስቲ ናይ ነተንያሁ እቲ ዝበርትዕ ገዳ ኣውርድሉ ኢሎም ፃውዒት ይገብርለዉ ንማሕበረሰብ ዓለም ተርዲኹም ኣለኹም ንማሕበረሰብ ዓለም ፃውዒት ገይሮም ኣለዉ ልዕሊ 4 ዝኾኑ ዓበይቲ ፖለቲከኛታት ምሁራትን ናይ እስራኤል እንታይ ኢሎም ኣለዉ ኣብ ልዕሊ እዚ ሃገር እስራኤል ዝበሃል እዚ መንግስቲ ናይ እስራኤል እቲ ዝበርትዐ ዝበሃል እገዳ ክወርዶ ክኽእል ኣሎ ብምባል ፅሑፍ ፅሒፎም ናብ ማሕበረሰብ ዓለም ሰዲዶም ኣለዉ ስለዚ እዚ እንታይ ማለት እዩ ህዝቢ ናይ እስራኤል ብዛዕበየ ጉዳይ ኣብ ጎኒ ነተንያሁ የለን ጥራይ ዘይኮነ ነዚ ነተንያሁ ዝበሃል ከመይ ገይሮም ካብ ስልጣን ከም ዝኣልይዎ ዓቕሎም ጥፊቦም ኣሎ ንቐፅል ከርየኩም እዚ ዓብ ትርጉም ዘለዎ ኢና ዓና ናይ ኤርትራውያን ድማ ንእስራኤልን ገለመለን ጥራይ ዘይኮነ ንዓለም ቡን እያ ትሪኦ ዘላ ኤርትራ ድማ በዚ ነዊሕ ኢድ ናይ እስራኤል ብድሕሪ መጋረጃ ዝግበር ድራማ እትህሰ ዘላ ሃገር ነዊሕ ዋጋ ዝኸፈለት እያ listen carefully here Former Speaker of Israel's Parliament and multiple recipients of the Israel Prize. Now, this is an award given for cultural excellence, sort of like Israel's Padma Awards. All these people are asking for sanctions on their own country. And this is not an isolated move. 2 Israeli rights groups have prepared a report. Both came to the same conclusion, that Israel is committing genocide in Gaza. Israel is committing genocide in Gaza. እዚ ምናልባት ገለገለ ኣለዉ ኣብ ርእሶም ገለ ቫይረስ ዝኣተዎም እንታይ እቲ ቫይረስ ኣነ ክርዳእኒ ስለ ዘይከኣለ ንዖም ገዲፈ ዝዛረብ ዘለኹ እስራኤላውያን ኖርማል እስራኤላውያን ዘይኮነስ የማናይ ራይት ኣኽረርቲ እስራኤላውያን መንግስቲ እስራኤል ብመርሕነት ናይ ነተንያሁ ኣብ ቃዛ ህልቂት ይፍፅም ከም ዘሎ ይነግሩ ኣለዉ ፈለስጢማውያን ኣይኮኑን ስዑድያውያን ኣይኮኑን ግብፃውያን ኣይኮኑን ወይ ካልእ ዓረብ ኣይኮኑን ወይ ኤሮጳውያን እውን ኣይኮኑን ኤሮጳውያን ክንደ ግዜ ኢሎም እዮም ሕጂ እስራኤላውያን ንባዕሎም መንግስትናትና ህልቂት ፍፅም ኣሎ እናበሎም ከሎ ተቃዋማ የባህለ ሓደ ኤርትራዊ ማለት እዩ እስራኤል መሰላ እዩ ከምዚ ትገብራላ ገለ ክብል ዝውዕል ኣሎ እዚ ሰብ እዚ ኣነ በዛ ነብሰይ ኣብ በፅሐዮ ዘለኹ መረዳእታ የድብለኩም ነተንያሁ ዝመርሖ ዘሎ መንግስቲ ንዝገብሮ ዘሎ ዝድግፍ ኤርትራዊ ወይ እውን ሰብ ናይ ብሓቂ ኣብ ከባቢየ ንክህሉ ኣሸጋሪ እዩ ምክንያቱም እዚ ሰብ እዚ ክትረዳዳእ ከቢድ እዩ ክትረዳዳእ ጥራይ ኣይኮነን እንታይ ዓይነት ጭካና ብልቡ ከም ዘሎ ትሪኦ ኣለኻ ሰብ ክቐትለካ ይክብለካ ይክእልኒ ሓደ ሰብ ዝቐትል ዘሎ እሞኻ ብኩሉ ዓይነት መለክዒ ገበን ይፍፅም ከም ዘሎ ህልቂት ይፍፅም ከም ዘሎ ተፈሊጡ ዘሎ ትካል ንዑ ዝድግፍ ዘሎ እንታይ ክገብረካ ከም ዝኽእል ኣብ ዕድል እንተረኺቡ ክርዳእካ ክኽእል ኣሎ ሓቆም እዮም ገለ ክፋል ሕብረተሰብ ናይ ሙስሊም ናትና ምዚ ነዚ ናይ እስራኤል ዝድግፍ ዘሎ ሰባት ናርኣዩ ልዑል ፍርሂ ዝስምዖም እዚ ክብል ከለኹ እቶም ውሕዳት ነዚ ዝድግፉ ዘለዉ ንሙሉእ ኤርትራ ዝገልፁ እዮም ብለኩም ኣለኹን መብዛሕትኦም እቶም ንዑ ዝድግፉ ዘለዉ ከማን ሓቂ ንምዝራብ ደለይቲ ፍትሒና ባህልቲ እዮም ነዚ ናይ ነተንያሁ ስርዓት ዝድግፉ ዘለዉ ደለይቲ ፍትሒና ባህልትን ኣጋእዝያን ኢና ባህልትን ካልእ ሕቡእ ኣጀንዳን ፀቢብነትን ዘጥቅዖም ሰባት እዮም ስለዚ መን ምዃኖም ንኣብነት ኣብኡሎ ሓደ ምሁር የባሃሊ ኤርትራ ምስ ኢራን ተሓባበር ኣላ ገለ እስራኤል ክትረድአና ኣለዎ ዝብል ነዚ እስራኤል ትገብሮ ዘላ ዝድግፍ እዩ እዚኦም ሰባት እዚኣቶም እቶም ዝኸፍኡን ቀንዲ ሓደገኛታት ምዃኖም ተረዲና ካብኣቶም ክንሃድም ጥራይ ዘለና ንመለስ ናብ ኣርስቲ እስራኤል ብኩሉ መንገዲ ሕማቅ ትፍፅም ከም ዘላ ብየማንን ፀጋምን እንኮላይ እስራኤላውያን እዚ ጉዳይ እዚ ከብል ኣሎ ካልእ ህዝቢ እስራኤል እዚ ኩናት ኣብ ልዕሊ ፈለስጢምን ጋዛን ዝግበር ዘሎ ጠጠው ክብል ኣለዎ ይብሉ ኣለዉ ስለዚ ኩሉ እዚ ንሪኦ ዘለና ኣብ ሓደ መደብ እንታይ ዝመፅእ ዘሎ ንነተንያሁ ሓደ ኣካል ጥራይ ደፊኡ ሒዝዎ ዘሎ ሓጊዝዎ ዘሎ ንሱ ድማ ዶናልድ ትራምፕ ዝበሃል እዩ
مبر دونالد ترامب كمان بيز ناتو عبد كفال نايت بيز ناتو أنصارو تنسيو لبسن كزناي إسرائيل تخطلو زلا من قدي سلازي اتزاقرم دونالد ترامب نبعلو لنكنا نتنياهو أنصارو تزاريب اللقن نخندي كميل خصان نحغل situation. Listen to what he had to say yesterday. I think everybody, unless they're pretty cold-hearted or worse than that, nuts. There's nothing you can say other than it's terrible when you see the kids. And those are kids, whether they talk starvation or not, those are kids that are starving. መንግስቲ እስራኤል እንታይ ዝብል ዘሎ ብሕፅር ዝበለ መንግስቲ እስራኤል ኣብ ልዕሊ ህፃናት ብጥሜትን ብደርቅን ዝቆትሎም ዘሎ ኣይገብርን እየ ዘለኹ ዝብል ግን እቲ ሓቂ ግን ህፃናት ብዋሕዲ መግቢ ብጥሜት ብሽግር ብሕማም ከምኡውን ብስናይፐራት ናይ እስራኤል ከም ሕሱም ይሳቀዩኹም ዘለዉ እታ ስናይፐር ይጠቕሳን እዩ ብጥሜት ይሳቀዩኹም ዘለዉ ጥራይ ንእስራኤል ድሌት ክግበር ዝብል መራሒ ከምዚ ዓይነት ዘረባ ክዛረብ ከሎ ንባዕሉ ዘገርም እዩ ድሕሪ ፈረንሳን ዩኬይን ሕጂ ድማ ካናዳ ኣብ ወርሒ 9 ኣቢላ ንመንግስቲ ፈለስጢን ንሃገረ ፈለስጢን ሬኮግናይዝ ክገብራ ምዃና ነጊራ ኣላ ከምኡ ምስ በለ ዶናልድ ትራምፕ እንታይ ኢሉ እስራኤል ከመይ ንፈለስጢን ከመይ ጌርኩም ትድግፉ ካናዳ ድሓናብቲ ናይ ንግዲ ኔጎሲዬሽን እስከርእየኩም እየ ስለዚ ናይ ዶናልድ ትራምፕ መርገፂ ኣብዚ ቁርብ ዝተሓዋወሰ እዩ ሕጂ ንመለስ ናብ ዞባናስ እንታይ ኢና ንብል ዘለና እዚ ዝፈጥሮ ዘሎ ኩነታት ኣብቲ ኣብ ልዕሊ ህዝቢ እስራኤል ኣብ ልዕሊ ነተንያሁ ዝወርድ ዘሎ ተነፅሎታት ብካልኦት ሃገራት ብካልኦት ሓይልታት ኣብ ኩሉ ዓለም ዘለው ናይ ኤውሮጳ መራሕቲ ይኹኑ ናይ ካልኦት መራሕቲ ተደጋጋሚ ነዚ ናይ ነተንያሁ ስርዓት ይቃወምዎ ስለ ዘለው ግብፂ ድማ ኣሜሪካ ፀቃቂጣ ደፋፊያ ሽግር ክትገብረላ ትደሊ ነይራ ሕጂ ግን ዝበዝሐ ማሕበረሰብ ናይ ዓለም ምስ ፈለስጢማውያን ከምኡ ድማ ንግብፂ ዝድግፍ ዓይነት መርገፂ ስለ ዝገብር ዘሎ ኣሜሪካ ነፍሳ ከተትሕን ትፍትን ኣላ that's why ድማ እዚ ትሪእዎ ዘለኹም productive meeting between foreign minister ናይ ግብፂ ባድር አብደላቲ and US secretary of state Marco Rubio in Washington DC discussions covered strengthening Egypt-US strategic partnership key regional crises including developments in Gaza, Sudan, Egypt's water security ሰለስተ ነጥብታት ጉዳይ ናይ ጋዛ ጉዳይ ናይ ሱዳን ከምኡ ድማ ጉዳይ ናይ ማይ ናይ ግብፂ ስለዚ ነዘን ሰለስተ እዚአን ክዘራረቡ ምስ ከም ዝዘራረቡ ምስ ሚኒስትር ጉዳያት ወፃኢ ናይ ኣሜሪካ እዮም ተራኺቦም ዘለዉ ሓደ በሉለይ ካልኣይ ኣብዚ ሓደ ኣርቲክል እውን ወፂኡ ነይሩ ብተደጋጋሚ where is it let me show you ሓንቲ ነይራ ኣብዚኣ ሓዊሶም እንተ ኮይኖም Egypt to take a legal measure to take all legal measures to safeguard water security foreign minister US foreign minister tells US senators so ከምዚ ንሪኦ ዘለና ሕጋዊ ስጉምቲ ክትወስድ ኩሉ ሕጋዊ ዘበለ ስጉምቲ ክትወስድ ምዃና ሚኒስትር ጉዳያት ወፃኢ ናይ ግብፂ ኣብ ኣሜሪካ ከይዱ ንሰኔተርስ ናይ ኣሜሪካ ይነግር ኣሎ all these are pointing to one direction ኣሜሪካ ምስ ግብፂ ብድሕሪ መጋረጃ ብዙሕ ዲልስ ወይ እውን ገለ ነገር ይዳሎ ከም ዘሎ እዩ ዝነገር ዘሎ ኢትዮጵያውያን ነፍሶም ነጊርዎም ኣብ ዝስምዕዎም ገለ ካብቶም ዋላ እኳ ሰኽራም ደገሎዶ ተበልኩሞ ካብቲ ስርዓት ናይ ካድረታት ናቱ ኣገዳሲ ሓበሬታ ዘውፅእ ግንዚ እዩ በሲሚንቶን ብንገነባው 15000 ታጣቂ ወቅተን አሸንፈን ያን ነገር ብናረግም ህዳሴ ግድብ ብንገነባ ቀጥሎ ያሉ ግድቦችን ለመገንባት ተመሳሳይ መስዋዕትነት ያስከፍላል ይሄ አንድ ሁለተኛ አባይ ብትገነባ እንኳን የባህር በር የማግኘት እድልህ ዜሮ ነው የሚሆነው ለዛ እኮ ነው ህዳሴ ግድብ ስንገነባ እኮ ነው አርሲሲ ከአባይ ወደ ቀይ ባህር ይዞረው ልብ ካላችሁት ወደ ሶማሊያ ይዞረው እኮ የህዳሴ ግድብ ስንተኛ ዙር ግንባታ አስጀመረ ያኔ ዶክተር አብይ አንድ ጥያቄ አቅርቦለት እንደነበር ይነግረዋል ሰውዬ አባይ ግድብን አታስቆም አባይ ግድብን ወረድ ጨርሻለሁ እንታይ ዝብል ዘሎ ኣብዚያ ምናልባት ሕልፍ ዝበለ ከስማዓኩም ንውሕ ስለ ዝኾነ ግን ኣገዳሲ ሓበሬታ ይዛረብ ከሻዕቢያና ከሐሰን ሼክ መሐመድ ጋር ገጥሞ ዘራፍ ማለት ጀመርኩ ዘውዲ ግን አሁንም ቢሆን ምንድነው የራፋ የጋዛ ተፈናቃዮች በሙሉ ራፋ ውስጥ በሚያሰፍር ከሆነ ሰውዬው በአሜሪካ በኩል አሁን እንደምታዩት በአሜሪካ ያውም በዶናልድ ትራምፕ በኩል መጥቶ ዞሮ እዛው ኔታንያሁ የሚኖሩበታል ምክንያቱም ሙሉ የጋዛ ተፈናቃዮች ግብጽ ለብቻው ከተቀበለ ሰርቫይቭ አረግም ሰርቫይቭ እንደማረግ አባይ ላይ የሆነ ነገር ማድረግ አለበት ለዚህ ደግሞ ከአሜሪካ ጋር ተባብሮ ከሱዳን ጋር ተባብሮ ከሐሰን ሼክ መሐመድም ሆነ ከኢሳያስ ጋር ተመሳጥሮ ምን አይነት ነገር ይጀምራል ኢትዮጵያ ላይ ወይ ጦርነት ይጀምራል የእርስ በርስ ግጭት ይጀምራል በዛ መንገድ ማሸነፍ ቢያቅተው እንኳን የቀይ ባህር ጉዳይ ቅዠት ህልም ሆኖ እንዲቀር ያደርገዋል ሕጂ ካብዚ ኩሉ ተዛረቦ እንታይ ክንርኢ ንኽእል መሲልኩም ብየማንን ፀጋምን ምስቲ ክንሪኦ ፀናሕና እዚ ኣብዚ ከረየኩም ፀናሕኩ ኣስፔክት ናይዚ ግብፂ ምስ ፎሬን ሚኒስተር ናይ
ሚኒስትር ጉዳያት ወፃኢ ናይ ግብፅን ናይ ኣሜሪካን ዝራኸቡ ዘሎ ብተደጋጋሚ ዘጋጥም ዘሎ እዚ ዶናልድ ትራምፕ ድማ 3 ግዜ ኣከታቲሉ ነቲ ዲጋ ነቲ ህዳሴ ግድብ ዝበሃል ዘሎ ንሕና ኢና ከፊልና ብምባል ተዛሪቡ ነይሩ ስለዚ ጉዳይ ናይ ፈለስጢማውያን ጉዳይ ፈለስጢማውያን ኣብ ጋዛ ዘለው ብዓለም ደረጃ ኣስካሕካሕና ኮነ ይመፅእ ኣሎ ስለዚ ኣሜሪካ ዳርጋ ዓብ ፀገም ያጋጢምዋ ዘሎ ገለ መፍትሒ ድማ ትደልላ እቲ እስራኤል ዝበሃል ፈፂንካ ክቀረብ ዘይክእል ሃገርና ኮነ ይመፅእ ስለ ዘሎ እቲ ነተንያሁ ዝበሃል ፈፂንካ መትሓዚ ስለ ተሳእኖ ኣሜሪካ ድማ ዶናልድ ትራምፕ ድማ ዓቕሚ ስለ ዘየለ ንግብፂ በጃኻ ንስኻ ኣብቲ ራፋ ከባቢ ገለ ቦታ ክፈተልና ገለ ኮሪዶር ከፊትካ እቶም ፈለስጢማውያን ወላ ንግዚኡ ወላ ኣብኡ ይእተው እሞ ንዓታቶም ኣብኡ ዝድሊ ከነማሊና ንዓኻ ድማ ዝደለኻዮ ክንገብረልካ ኢና እዚ ዓይነቱ ባክዶር ቻነልስ ብድሕሪ መጋረጃ ስምምዕ ይግበር ከም ዘሎ ኤርትራ እውን ኣካል ናይዚ እያ እዮም ዝብሉ ዘለው እዚ ጥራይ ይብለኩም ኣለኹ እዚ ኣሜሪካ ምስ ኤርትራ ትገብሮ ዘላ ዲፕሎማሲ ውፅኢት ናቱ እዩ ዝበሃል ዘሎ ኖ ምስኡ ዝተሓሓዝ እዩ ዝበሃል ዘሎ እንታይ ማለት እዩ እዚ ኢትዮጵያ ዝበሃል ናብ ቀይ ባሕር ብላብላ ዝብሎ ዘሎ ፈርጌሪ ግብፂ ገለ ካብቲ ትደልዮ ዘላ ኣገዳሲ ነጥብታት ትብል ዘላ ጉዳይ ናይ እዚ ህዳሴ ግድብ ዝበሃል መዕለቢ ክግበረለ ያለው ሓንሳብ እናሓዋሩ እዚ ህዳሴ እዚ ግድብ እዚ ጋዝ ተሰሪሑ ኣሎ ድሕሪ ሕጂ ኢትዮጵያ ዝኾነ ነገር ክትገብር ከም ዘይትኽእል ጋራንቲ ክወሃብኒ ክኽእል ኣሎ ካብዚ ዲጋ ድማ ብኸመይ ክቕፅል እዩ ጋራንቲ ክወሃበኒ ኣሎ ትብል ኣላ ስለዚ ኣሜሪካ ድማ ግዲ የብልኩምን ክንሕግዘኩም ኢና ይብልዎም ኣለዉ ብግምጣሉ ድማ ዓብይ ምስቲ ኣጀንዳታት ናይ ባሕሪ ዝብሎ ዘሎ ኣብ ግምቲት ኢኻ ናብ ቀይ ባሕሪ ዘሎ ሕልምታት ድማ ሓንሳብ እናሓዋርን ክቆፅይዎ ክኽእሉሎም ነዚ ክትገብር ድሕሪ ኮንካ ግብፂ ምስ ኣሜሪካ ዲል ትገብር ተላ ኣሜሪካ ምናልባት ብመንገዲ ዓቢ ጌራ ናብ ኤርትራ ናብ ቀይ ባሕሪ ገለ ዶ ክትመፅእ ገለ ሕልምታት ከም ዝነበራ ፍሉጥ እዩ እስራኤል ዝበሃል ድማ ከምኡ ስለዚ እዚ ጉዳይ እዚ ክኸውን ስለ ዘይክእል ኣሜሪካ ምናልባት ቀጥታዊ ርክብ ቀጥታዊ ዲል ምስ ኤርትራ ክትገብረለክ ዝብል ናይ ግብፂ ደገፍ ኣሎ ናይ ግብፂ ፀቕጢ ኣሎ ወይ ናይ ግብፂ ሓሳብ ኣሎ ስለምንታይ ናይ ኣሜሪካ ናይ ባሕሪ ሕልሚ ብመንገዲ ዓብን ኢትዮጵያን ክግበር ኣይደልዩን እዮም ኢትዮጵያ ዝበሃል ናብ ባሕሪ ክቐርብ ስለ ዘይደልዩ ግብፃውያን ክደልይዎ ዝኽእሉ እንድሕር ናይ ባሕሪ ኣብ ባሕሪ ገለ ክትገብሩ ናይ ግድን ትደልዩ ኣለኹም ምስ መንግስቲ ኤርትራ ተዘራረቡ ምስ መንግስቲ ኤርትራ ብቐጥታ ንሕና ሜድየት ክንገብረኩም ንኽእል ኢና ዝኣመሰለ ወይ እውን ከምኡ ዓይነት ስነ መጎትን ኣካይዳን ክህሉ ከም ዝኽእል ግምት ኣለኒ ግብፂ ስለ ዝገበረቶ ኣሜሪካ ናብ ኤርትራ ትመፅእ ዘላ ይብለኩም የለኹም ግን ግብፂ ኣሜሪካ ካብ ብኢትዮጵያ ጌራ ብኣቢ ጌራ ናብ ኤርትራ ትኸይድ ምስ ኤርትራ ብቐጥታ ርክብ ክትገብር ትደሊ ስዑድያ ኣሜሪካ ብቐጥታ ምስ ኤርትራ ርክብ ክትገብር እያ ትደሊ ምንታን ቀይ ባሕሪ ውሑስ ክኾነሎም ስለ ዝደልዩ ስለዚ እንታይ ኢና ንርኢ ዘለና ኣብይ ኣሕመድ ኣጀንዳ ናይ ኣሜሪካ ከሳልጥ የኢሉ ናብ ኤርትራ ዝኸይድ ኣሜሪካ ክድግፎ ሬጂም ቸንጅ ክገብር ዝደልዩ ዝነበረ ቢግ ታይም ከምዘይሰልጥ ዘሎ ኢና ንርኢ ዘለና በንፃሩ ንሱ ኣብታ ምቕርቃር ትበሃል ንባዕሉ ናብ ኣይኣቱ ከም ዘሎ ኢና ንርኢ ዘለና እዚ ብብዙሕ መንገዲ ክትንተን ዘለዎ ምክትታል ዘድልዮን ብየማንን ፀጋምን ምርኣይ ዘድልዮ እዩ ናብዚ ቀድ ብምኻድና ካልአይቲ ኣገዳሲት ነጥቢ ክህበኩም እየ ድሕሪኡ ኣብቲ ናይ ኤርትራ ኣገዳሲት ሓበሬታ ክህበኩም እየ መጀመርያ እዚ ብወገን ግብፅን ኣሜሪካን ዝግበር ዘሎ ኩነታት ጥራይ ኣይኮነን እቲ ኩነታት ኣብይ ኣሕመድ ለንቀነ ዝገበራ ድራማ ረእይዎ ኣብዚ Food is never just a commodity. It is memory, identity, national sovereignty, and ultimately survival. ኣብይ ኣሕመድ ናይ ዓለም መራሕቲ ኣኪቡ ኣብ ኣዲስ ኣበባ ብዛዕባ ምግብን ፉድ ሲስተምን ኮንፈረንስ ተገይሩ ኢትዮጵያ ብምግቢ ፅቡቅ ከይዳ ኣላ ብላብላ ክበሃል ፀኒሑ እቲ ኦርጋናይዜሽን ልክ ኣብይ ኣሕመድ ኣብ ኣዲስ ኣበባ ነቲ ኮንፈረንስ ከይወደኦ ከሎ ሓድሽ ፀብፃብ ኣውፅዩ እዚ ሓድሽ ፀብፃብ ድማ መቸም ከረየኩም እየ ኢትዮጵያውያን እንታይ ይብልዎ ኣለዉ ምንስማዕ ተመሊሰ ነዛ ፀብፃብ ከረየኩም እየ ረዳሉ በዓለም መድረክ ላይ ምን እንደሆነ ታውቃላችሁ? የዓለም ምግብ ፕሮግራም ፋኦ ማለት ነው። ኢትዮጵያ ነው ከጣሊያን ጋር ያዘጋጀችውና ምን አለ መሰለ በሚዲያው ወጡ እኛ በምግብ ራሳችንን በማልቻላችን ፋኦ ኢትዮጵያ ውስጥ ፕሮግራሙ እንዲካሄድ ተወስኖ ነው ኢትዮጵያ መጣችው አለ። ጉድ ፈላለ ፋኦ ከዛ ሪፖርት አቅርቦ ነበር። አሁን ቢቢሲ ለቆታል። ምን እንዳለ ታውቃለህ? ዓለም ላይ ማለት ምግብ ከሚያስፈልጋቸው ከ5 ሀገሮች ውስጥ አንደኛዋ ኢትዮጵያ ናት። የጣኔ ላይ ናቸው አይደለም። አንተ ምግብ ሲንዴ ኤክስፖርት አረኩ ብሎ ሪፖርት ያነባል። ደደመውን እኮ አንተ ደስ ሲል ፋኦ ራሱ ያስጠላው ሪፖርት ላይ እኮ ነው አሁን ቢቢሲ ይዞት ወጥቷል። እዚህ በቴሌቪዥን ላይ ከምዚ ትሪኡ ትሰምዑ ዘለኹም ኣቢ ድራማ ንክገብር ፍጹም ዘሰክፍ ኣይኮነን። ዓለም ድማ ነቲ ድራማ ናይ ኣቢ ኢንጆይ እያ ትገብሮ ትተባብዖ እያ ኣጆኻ ከም ድሌት ካሓሱ ንሕና ክንሽፍነልካ ኢና እያ ትብሎ ዘላ ሲምፕል በቃ ንፅር ዝበለ ሓበሬታ እዩ እዚ ኣቢ ከም ድሌቱ ክሕስ ክእል ማሕበረሰብ ዓለም ክሽፍነሉ ወርቂ መዳልያ ክሽልምዎ ዓብ ኮንፈረንስ ናይ ምግቢ ናይ ዓለምና ኣብ ኢትዮጵያ ክገብርዎ ፀገም የብሎምን እዚ ከዓ ኣካል ናይቲ ኣይኤምኤፍን ወርልድ ባንክን ዝደፍዎ ዘለዉ እዩ ምክንያቱ
معات عدا هيبكا انت لغات هاجر سرفايف كجبرت غينو اتاويتات كجبروا لزغل عدلات دما كتحجز لك كونفرنسز دي كال نغرات بمقبار مالتيو قبل علي دما قبر ود قبر نخجبر كات دفو برايفت سيكتور انفسترستم بدحر مغارجات زبلت اديل سكروح بزغلو كوربوريشن بليونر كلاسن نابتي إثيوبيا مصيوم دما دليتهم كم زغبرو تغبرو أبي أحمد بمقبي هاجر تونجف كم زلا أبز زاربلو زلو كناتات از ريبورت تايب لالو مالتي دايمنشنال بافرتي اندكس زبل وتيلو بي يو ان دي بي كم دما بتناي فاوز وز حبريتا إثيوبيا أب حدقا زلا هاجر مخانن بدرجات دخلت كرا خلو إثيوبيا دما أمتري وزلهم إثيوبيا كابتن توتال population 210 مليون انتلوهم كينو 7% نايتي هاجر أب منتايلو people in poverty أبدخ النزلو 7% ويدما 86 مليون حزب إثيوبيا أبدخ النت يزلو أبدخ زمالة دخلت دحري إثيوبيا بعل منالو بعل دي ار سي قال مالنا نابلو أمتي مالو دي ار سي مالت أو كينات هتحد دساقة زل حجري سلازي ببرسنتج ناي دخلت بقربات تابع دي سابا زبلجريج نريو زلنا ترى كونس حزب إثيوبيا تزعبي كفالناتو أبعبي شجرنا يكون طبعا زلو يجن كل زنا خونو خلو they are giving him all sorts of cover up كل عينات شفنه كل عينات مهدميهم زبوا زلو زيت رايقنا يكونن كابز كي تفلي كال ريبورت وتي زلو انترينا دما انتاي زبل زلو ستيف هانكز بال حدا ابي ايكونوميست انتاي زبل اوتيلو نا اثيوبيا inflation continues to punish Ethiopians تي من حار واغاتات نا اثيوبيا ببز بعبي نتي حزب اثيوبيا شجر يفطروا لهم زلون 4-5% inflation زغان تاي مالتي من حارنا واغاتات بقى روكيت كم روكيت نلعلي ونشف كم زلون. Today I measure Ethiopian inflation at a scorching 45% per year, the world's fourth highest. زنتايو كنتات نايكو طبعا إثيوبيا نابز قدده يخيد كم زلون قال كابتم أب عالم زلو زل على inflation زلون هجراتيو نبزحت هجراتي زعكن تزل على فنزويلا أمريكا بقرام بقران لبات فيها تلازلا زيمبابوي بحريو إيران ኢትዮጵያ ማለት ኣሜሪካ ትድጉሞ ዘላ ሃገር እዩ ኩለን ተን ካልኦት ሽግራ ጋጢሞን ዘሎ ኣሜሪካ ዘይትሕግዘን ትግደል ዘላ ተዓፅወን ዘላ ከተውድቐን ትደሊ ዘላ ሃገራት እየን ናይ ኢትዮጵያ ግን ኩሉ ዝሓገዝ እናተገበረሉ እቲ ዝዓበየ ሽግር ዘለዎ ሃገር እዩ እዚ እቲ ፍሉይነት እናበሉ ይገልፁ ኣለዉ ሓንቲ ሪፖርት ክበኩም እየ ድሕሪ ብዛዕባ ኤርትራ ኣገዳሲ ሓበሬታ ሸር ክገብር እየ ግን ንዑ ቅድሚ ምፍላጥና ኣይ ዋና ሸር ሓንቲ ሪቶ ኣብዚኣ ስምዕዋ ብብዝሒ ግዜ ትስማዕ ዘላ ዘረባያ እዚኣ ከተማ ህዝብ በመዋጮና በተለያዩ የግብር ክፍያዎች ምሬት ውስጥ መግባቱ ተገለጸ። በትምህርት ቤቶች ወላጆች ለተለያዩ አገልግሎቶች ገንዘብ እንዲያዋጡ እየተደረጉ በመሆናቸው ከፍተኛ ችግር ውስጥ መግባታቸውን ገልጸዋል። የግል ትምህርት ቤቶች ክፍያቸውን ከ60 በመቶ በላይ እንዲጨምሩ የአዲስ አበባ ከተማ አስተዳደር ፍቃድ መስጠቱን ተከትሎ አብዛኛው በግል ትምህርት ቤት ልጆቹን የሚያስተምር ወላጅ ወደ መንግስት ትምህርት ቤቶች ለማስገባት እየሞከረ ሲሆን ነገር ግን በመንግስት ትምህርት ቤቶችም በተለያዩ መዋጮች ምክንያት ክፍያ መፈጸም እንዳልቻለ ነው ለአንከር ሚዲያ በደረሰ ከብዝ ሪዮ ዘለና መናብሮና ህዝቢ ኣብ ኢትዮጵያ ኣብ አዲስ አበባ እና ከፍአና ገደደና በዳሂና ኾነን ይድመጽ ዘሎ እዮም ዝብሉ ዘሎ ናይ ጂዋር ካልኩሌሽን ኩሉ ግዜ ዘክርዋ ናይ አብይ አሕመድ ውጥቀት ካልእ ፖለቲካዊ ወታደራዊ ምንቅስቃሳት ዓብ ኣበርክቶ ከይህልዎ ይኽእል እቲ ዝዓበየ 50 ሚእታዊት ውጥቀት ናቱ በዚ ናይ ቁጠባ pressure ጻቅጥናይ ቁጠባ ዝፈጥሮ ዘሎ ቁጠባው ቅልውላው ኣብቲ ሃገር ዘጋጥም ዘሎ መናብሮ እናኸበረ ዝኸይድ ዘሎ ቀዳማይ ምልዓል ናይ ህዝቢ ክፈጥር ዝኽእል እዚ ኣርእሲ እዚ ምዃኑ ዝነግር ዘሎ እቲ ካልኣይ ድማ ሓሶት ናይ ኣቢ ምትላል ናይ ኣቢ ሸፈጥ ናይ ኣቢ እናተደጋገመ ክኸይድ ከሎ ባስት ክኸውን ከም ዝኽእል እዮም ዝነግሩ ዘሎ all in all ኢትዮጵያ ኣብ ከቢድ ዝኾነ ቁጠባዊ ዓዘቕቲ ትኸይድ ከም ዘላ ምዝካርን ምስትበሃልን የድሊ እቲ ግሊተሪንግ ብለጭለጭ ዝብል ዘሎ ዘርእየና ዘሎ ጎደናታት ውሑዳት ሰባት 1% ናይቲ ሃገር እውን ዝጥቀምሉ እንትኾነ እዩ ዝበዝሕ ህዝቢ ኣብ ሽግር ይወዲቑ ዘሎ ብፍላይ ኣብተን ዓበይቲ ከተማታት ዝነብር ሰሪሑ ዝነብር ዝነበረ ደሞዙ ናይ መንግስቲ ሰራሕተኛ ይኹን ናይ ካልእ ደሞዝ ዓብ ወሰኻ ይተገበረን መናብሮ ግን ንሰማይ ተተኪሱ ገዛ ክራይ ጥራይ ንኣብነት ብሕፅር ዝበለክበኩም ቱሪዝም እዚ ኩሉ ቱሪስት ንኣዲስ ኣበባ ዝኣቱ ዘሎ እንታይ ይገብር ኣሎ ኤርቢኤንቢ ኣቱሎ ገዛውቲ ዓበይቲ ገዛውቲ ከምዚ ጌስት ሃውስ እናኾነ ንዑ ይወስድ ኣሎ እንታይ ማለት እዩ ኣካረይቲ ገዛ ንሰብ ክቡ ይደልዩን እዮም ንሰብ ንሓደ ኢትዮጵያዊ ደሞዝተኛ ከካሪዎ ይደልዩን እዮም ምክንያቱ ክውስኸሎም ስለዘይክእል እንታይ ይፈጥር እዚ መንግስቲ ቀልጢፍ ነቲ ድኻታት ዝኸውን ገዛውቲ እንተዘይፈጢሩ
اتي ابت هاجر سريح زنبر زلو حزبي بوتا يبلون عدل يبلون وي كابت كتما كهدم على نابكال كتما خيدو خنتاي خسرح سرح انت قريب قالو كو نتعب كتما قد فالكام خاله قد سرح زي سرح ابتعب كتما انت خوينو بغا ما يكنبر so this is creating a massive pressure هذا معلتي اكسبلوت كجبر زغل كونتات كم زغونه زنقر نسيو تقمت لنا حنت نجر كبكم بزعبا إيرترا بزع زين سمعة بزع نجر كا جيجا حبريتا زوها بالناس زنبرة نايلومي أنا ونابيكس تبوز هنا هذا قداسي بوست جير له ورزات اسكيم جمريا نزيا سمع لي. SWIFT stands for the Society for Worldwide Interbank Financial Telecommunication, and it's been around for almost 5 decades. It's headquartered in Belgium and is controlled by the G10 central banks, as well as the European Central Bank. It was founded with 239 banks in 15 countries, and now connects more than 11,000 member banks. زي حبريتا نعلم لخيك خونا الليلة زوج أخوة فيديو صحفتي أبيكس ناتي بوست جيري له كتريوات قولوا إيرترا نابس بوق درجة تخيد هلا كنبل كلنا منالبات نزي مستي زقص زلو كنتات كتاع عزلكم زيادة ترجم زلو خيني سمعني give me a second I'm searching أنت فيديو نزيها موكسيت كتكون ندخل زي لازق زد على الأخوة where is that video here no come on okay let me search for that video كداليات. If you've ever sent money to someone in another country, chances are you've used SWIFT. اوكي حجي نملس تاع فيديو نويح زبالك زي وسيد اللي نخرخبا كم ستري وزر لهم تلوغ نايت اليان كاب فلوي لوغ نايت اليان مس بريزنتنا هاجر إيرترا تراخيبو ديل دحر مقبارو حجي دما نابات قصو تزاويرو خمزلون the Minister of Marine Resources Mr. Tewelde Kalati today met in Massawa the Italian delegation led by Mr. Francesco so كم نابله Minister حرشا Ministry هبت عسان قلملن زلو نايت اليان فلوي لوغ مستم بفلاي نهبت عسا كم دما نايت ودب نخريو يلوم أبتلي ناب باتع تنكسرسون كم زلوين عند رجالنا زد ما ناب تكبار زخدوا له من قدي مبل كلا يجرومي ناب باتع زخدوا زلوا سلزي تسفان جبرنا بسرح نكعتو إذا سرح زين خجبرتو خينو جن مبزحت جزء تمليسنا كنردو زلنا تي سويفت سيستمز بحال مردا جل سبسينا إيرترا جدا زير دو بزح سبي أنا أي حزلوني خا من البعض نعاني مقلات إلى بزي إكسبوس جبر كوان خالص سبون نخردا مجمريا إيرترا set to break from SWIFT sanctions إيرترا كابتني SWIFT جدا أنا خطوات تخلو له نابو جز أتخيل الله from isolation to integration the road to economic renaissance begins إلى الله for years of after years of unjust isolation عمتات بزي حقاون فتحاون زخون قرارات كتساعد أنا إيرترا ناب global banking system كتملس عدل نابو زقربة تمثل الله قال معربين بانكتات درو نتي ناي سويفت ريستريكشنز نبره العلوم لا لو زدما إيرترا طبعا إيرترا سلمتاي كم زخوين كم مبالكا مجمريا تعقد سحتو انتهي قاتما سلمتاي كم زي إيرترا خوينا هي كانت حتيت كايو تحق اني عملت متسكا زغل زي الكاب زي سلمتاي زي بالحتو مزراف ترجم يبلون ازخا it's not because Eritrea failed زدما إيرترا سلازا حمقات ويقال يكونن it's because Eritrea was deliberately blocked by crippling politically driven sanctions سلازي إيرترا كم زي حجي ناخذ كون زقون نجر كم زي تكبر قدايا حسي وانيرو انتهي مالتي سويفت زبحال سويفت نتزبنا ندخل أقربتنا هاجر زلو سويفت كم نورمال سلازخون نعم أي فلتونيوم كان probably مزحتهم and why does it matter SWIFT a society for worldwide interbank financial telecommunications إلى انتهي تقم خمسة لو أب عالم كباب عصرت هذا الشيء ليل عصرت هذا الشيء زخون بانكتات أب كلته بيتهجر زلو بز سويفت بانك زبها اليوم نحت حدهم زنا بابو سلزي نزن تدي ترديقة كابزنا جرز انت تقليلك هذا هجر ساكن دي حدقة كم زقتمو مجنزاب يدلي نزد ما يتسب سلزي جنزب ساقم فترة نازلو هذا كابود ما انتاي ساقمزي impact of being banned from SWIFT أب SWIFT انت تقليلك انتاي قات مكة نقدي زبحال بارالايسيس يخون نقدي لمس نقدي زبحال كابزو وزايكت كيدا يتخلني خازي كبيديو من الباك نقدتو خينكا كالا عاب هاجر كتحنا كالو نابنت راشيا ناي سويفت سانكشنز مسقات تمام تشاينا بزي قد ست قدا انا مساهم كسر هيلاتو
ዝዛግበሮም ድማ ራሻ ኣብ ሃገርን ብዙሕ ፀጋታት ዘለዎን ሃገር ስለ ዝኾነ ሃገራት ተገዲደን ምስ ይሰርሓ ኣለዋ ስለ ዘዋፅአን ኤርትራን ከምኡ ዓይነት ፀጋታት ዘለዋ ከምኡ ዓይነት ሃገራት ሪስክ ወሲደን ምሳኻ ክሰርሓ እሞ ከዓ ኣብ 2011 ቻይና ንባዕሉ ድኻይ ነይሩ ሎሚ እኮ ኣብ 2025 ቻይና ሱፐር ፓወር እዩ ዘሎ ስለዚ there's a big difference ኤርትራ ዝወረዳ ግዜን ሎምን ፈላሊኻ ምግንዛብ የድሊ so ታይላንድ ዘለና ኤርትራ couldn't buy or sell easily on global market ስለዚ ኤርትራ ክትገዝእ ይኹን ክሸይጥ ወላ ፀጋታታ ናብ ዕዳጋ ንኽተቕርብ ከቢድ እዩ እተን ናይ ዕደና ካምፓኒታት ናይ ካናዳ ናይ ኣውስትራልያ ስለምንታይ ደን ገዲፈኖ እገዳ ስለ ዝኸበደን እኮ እዩ ናብ ናይ ቻይና ካምፓኒታት ቀስ ብቐስ ብሕሱር ዋጋ ገለመለ እዮም ሸጡ ነው ስለዚ ኤርትራ ዓብይ ፀገም ያጋጢሞ ነይሩ ናይ ዓለም ተነፅሎ ድማ Eritrean banks couldn't talk to the world Eritrean businesses couldn't grow Eritrean people were cut off deliberate economic pressure and these sanctions were meant to choke Eritrea into submission by the nations to toll ስለዚ ኩሉ እቲ ዕላማ ንኤርትራ ብቁጠባ ይኹን ባንክታታ ይኹን ቢዝነሳታ ይኹን ህዝባ ይኹን ዓብ ፀገምን ዓብ ሽግርን ከም ዝወርዶ ኣብ መወዳእታ ኤርትራ ክትንብርከኽ እንተተኻኢሉ ድማ እቲ ስርዓት ንክወድቕ ድሌቶም ንክገብሩ ዕድል ንክረኽቡ እዩ ኣጋጣሚ ንሶም ዝደለይዋ ይሰለጦምን ኣምላኽ ስለ ዝሓገዘ ህዝቢ ኤርትራ ስለ ዝመከተ እቲ መንግስቲ ድማ ስለ ዝነኸሰ ከም ትሪእዎ ዘለኹም ኤርትራ ሎሚ ኣብ ነቲ ኩነታት በዲሃቶ ጥራይ ዘይኮነስ ንሱ ክቕየረሉ ኣብ ዝኽእል መድረክ በፂሕና ኣለና Now, but Eritrea endured and now things are changing. So SWIFT sanctions ካብ ኤርትራ ክለዓለሉ ዝኽእል መንገዲ ናይ ምዕባለን ግስጋስን ኣንፈት ናብ ኤርትራ ገፁ ይመፅእ ከም ዘሎ ኤርትራ ድማ ናብ ዕቤት ገፃ ትኸይድ ከም ዘላ ፖስት ገይረ ኣለኹ ኩልና ድማ ነዚ ኣካል ናይዚ ኩነታት ኮይና ነዚ ሓድሽ መድረክ ተኣትዩ ዘሎ ክንድግፎን ኣብ ጎኑ ደው ኢልና ንሃገርና ንምልዋጥ ክንሰርሕ ኣለና እዛ ቪድዮ أنت بدو زبلكم كاكردانا سويفت مالت هاي مالت مخانو بس كريتكم كفتني تجي زين تن أب كمية زقلت لكم زنبركيو كسا كندي جنزب كميل خمسين كساقة عالم أنت تردينا ترايو أب هاجر كاز ورده زي هذا سبنا بكال سب سدد كل جنزب أمانجو intermediary bank سالو ناتي بانك نابنت UBS بهالبانك ندحر قينو ناي حدا بسويدن زل بانك خالد قينو كل يوم ناتي بانكن ناي سويدن بانكن كيف فعلوا تقوليهم زغدد دما ناي سويس بانكن ناي ኤርትራ بانكن ناي فعلوا تنيم سلازي اب امريكا ገጹ ክኸይድ ኣሎ ምክንያቱ ዶላር ናይ ኣሜሪካን ባንክታት ናይ ዓለምና ዝዓበዩና ኣሜሪካ ስለ ዘሎ ናይ ኣሜሪካ ባንክ ተቐቢሉ ነቲ ትራንዛክሽን የመሓላልፎ ስለዚ እቲ ገዳ ማለት ካብ ኤርትራ ስደት ገንዘብ ነቲ ባንክ ስለ ዘይፈልጥዎ ናይ ስዊስ ባንክ ክቕበሎ ይክእልኒ ከኣምኖ ይክእልኒ ስለዚ ኩሉ ዓይነት ስራሕ ከቢድ እዩ ዝኸውን ኩሉ ዓይነት ትካላዊ ስራሕ ብፍላይ ድማ ከም ሓንቲ ኤርትራ ዝኣመሰለት ሃገር ንእሽተይ ሃገር ናማዕበለት ኣብ ደረጃ ምዕባለ ታሕቲ ዘላ ካልኦት ሃገራት ክቕበልዋ ይክእሉን እዮም ውፅኢት ናቱ ድማ እቲ ቁጠባ መመሊሱ እናደኸመ ይኸይድ ማለት እዩ ስለዚ ናይ ስዊፍት እገዳ ማለት ንሓንቲ ሃገር ብፍፁም ንቅድሚት ክትብል ከም ዘይትኽእል ገይሩ ዝኣስራ ነገር ምዃኑ እዩ ስለዚ እዚ ክለዓለልና ከሎ እቲ ዝበለፀ ዕድል እዩ ናብቲ ቁጠባዊ ዕቤት ክንበፅሕ ስለዚ ኣይ ሆፕ እዚ ሕጂ ኣጋጢሙ ዘሎ ናብ ዝዓበየ ጉዳይ ከይዱ እዚ ትሪእዎ ዘለኹም እቲ መስርሕ ከመይ ኢሉ እቲ ገንዘብ ከም ዝሰጋገር ስለዚ እቲ ናይ ኣሜሪካ ባንክ ኣብ መንጎ ድሕሪ ዘይሕልፈካ ኮይኑ ወይ እውን ጠቕላላ ኣክሰስ ናይ ስዊፍት ባንክ ተኸልኪልካ ወላ ሓንቲ ክትገብር ኣይትኽእልኒ ኢኻ ውፅኢት ናቱ ድማ ኣብ ዓብይ ቁጠባዊ ነውፂ ተኣቱ ቁጠባዊ ቅልውላው እቲ ኢኮኖሚ ድማ ብኩሉ እዚ እቲ ሓደ ክፋሉ ጥራይ እቲ ዝገደደ ክፋሉ ካብኡ ዝዓቢ ሽግራት እውን ስለ ዝነበረ ኤርትራ that was a very very difficult situation okay fair enough ሕጂ ናብ ዞባና ገፅና ድማ ንቐፅል ሓንቲ ቪድዮ ግን ኣብዚ ክበኩም እየ ክትዝክርዋ ምንታን Syria, he didn't starve Africa. He didn't steal the wealth of weaker countries. He didn't drop internationally banned phosphorus bombs on Palestinian children. He didn't kill more than 2 million Algerians. He didn't detonate nuclear bombs on Japan. He didn't ignite sectarian war in Rwanda. He didn't destroy the Tora Bora Mountains. He didn't explode the Libyan state. He didn't lie to Americans about እንታይ ዝብለና ዘሎ ትፈልጡ ኣለኹም ሰሜን ኮርያ ናይ ዓለምና ዲክታተርሽፕ እዩ ገለና በሉ ይዛረቡና ኩሉ ግዜ ናይ ኤርትራ እንኮላይ ሰሜን ኮርያ ናይ ኣፍሪቃ ይብልዋ እንታይ ገይሩ ግን ሰሜን ኮርያ መራሒ ንፈለስጢማውያን ቦምብ ዝገብር ዘሎ ድዩ ንሱ ንኣፍሪቃውያን ንዘበና ዝመዝመዘ ድዩ ንሱ ኒኩለራዊ ቦምብ ዝደርበየ ድዩ ንሱ ኣብ ፍቑድ ሃገራት ከይዱ ዘንቀሳቕስ ዘቃፅል ዘሎ ናይ ሩዋንዳ ህልቂት ዝፈፀመ ንኢራቅ ዝበተነ ንሊብያ ዝበተነ ንሱዳን ዘዕኑ ዘሎ ንየመን ዘዕነወ ኩሉ እዚ ንሪኦ ዘለና ኣብ ዩክሬን ዝግበር ዘሎ እንታይ ገይሩ እቲ ናይ ሰሜን ኮርያ እናተባሃለ ዝግለፅ ዘሎ ኦፍ ኮርስ ነቲ ንሳቶም ዝገብርዎ ሰይጣናዊ ስራሕ ሸፊኖም ሓንቲ ንዘይገበረካ ሰሜን ኮርያ ንዓይ እንታይ ገይራትኒ ወላ ሓንቲ ምሳይ ዘራኸበቶ ዝሃረማ የለ ገለ የለ
والحنتي قبرتن جن سمين كوريا سيطاناوي تاقر جيرهم كايشتولكا think رسخا سرحيو مغنياتو نساتهم يوم تزخف أنا قراد دفتسمو نتي كفو نقر نخيتفلد إسرائيل تفسمو زلا قفعي نإسرائيل كم إسرائيل زخف هاجر زي اللي نعوش فينهم سمين كوريا زبهال ديكتاتور شفنا عالمنا سقاتي لهم كم خايفتنو أبي إرترازولو ديكتاتور شفنا عالمنا سقاتي لهم كنا نروح يجمرو لذي أمرنا كنسرح كنكلالنا بتحت مقارجة زقبرو زلو جن زي مسد Sudan is facing a possible split with two rival factions declaring government of their own. The battle for legitimacy has triggered a global reaction. The African Union has issued a sharp warning to the international community: do not recognize the rival government declared by Sudan's Rapid Support Forces. سودان أب كلتها كتمكال كم تغل معجية أب كلتها تمغيلة حجي ما توسع أب كلتها كتمكال كم تغل تخلو كم معلتنا معلتي إن أبي يخيد كم زلو يزن الجرزلو إذا ما لدما يا سودان قربيتنا يو نحزن حماق اسم معنا بداريز ريز وريز زخونة قبر زخليها لأن مغنياتو لو نتكاب على الخانة دي حليقة حد نتكاب على الخانة دي سرح قالوا أنت دايما الملكايون من مغقال وتسيتنا تيو لذي تاب سودان زلو كنتات كم بكوت تقييمهم للسودان أكل تنمم قال زقبر زلو قعزو إن غلط عليه زخي زلو هاي بحق زحزم كنتاتنا نرزلنا فرهاولون خمزي لك قتليو انتاي كونت اند جول وي دون نو جن سودان نخت مقال بدحر مقارجة رعل دفيد زقبر حيل له إمارات زبهال مغنياتو تأرى سيف زبهال أبقينات سلزي تعوته مجمرة يكون بملا سودان قواس أرى حاسبنيرو نسوس سلزي سلته كاب كارتوم سلته سقوقه حجي زحاس كوحيزة نتهاجر كمغلا أباك تزحاس كوحيزة تهاجر كتمك على الله يبلالو حبرة أفريقيا إذا نجار إذا بفتهم هون يبلون يلو متن قطعه باللجن يا مني انت حيل اللو. In a strongly worded statement, the African Union's Peace and Security Council said that the member states and the global community must reject the fragmentation of Sudan, adding that the RSF's self-proclaimed parallel government. كي حفرتي حبرة أفريقيا سي نزو كنتات زك قبلي يبلون نابلي دزارب زلو أبي أحمد مسار RSF كسر كله ويليام روتو نتي جزء أومن قصنا RSF أب كينيا كستعنا قد كله زخونة يخون نغفيتا يخون كنا نكتسحف زي كعلى حبرة أفريقيا حجي تقمتي له مسلوي النت زربا يدرب له جن أجين حيال تدي كوين كاب زانا له مزلنا يا مدرخ ما نمكتنا كاز خليلن and this is a very very sad reality but it is what it is زخونة نجر الكاب كتحالفات خلا يكونن هنقتلنا جيزة له كنتات بكل من قدنا ببناء هنكدنا حبرة أفريقيا زيتي حدش من قصص بهذا زليو وقعوي تاخا سلطان يركب على زنا يقدم زنبري حجيجن مسار سيف كوينو تي سراوي السودان مخارتم تقصاصيرو حدش من قصي يقومالو تاع سيف دما كومو حدش من قصي يقومالو حبرة أفريقيا دما بمعاد كوينو نخمس لي لزربا كزارب جميرو لجن well we'll see if they can do something can رينا can كاتلينا نقتل أبزي. Uncertainty about U.S. tariffs is weighing heavily on Europe's biggest economy. Germany's output shrank by 0.1% in the second quarter of this year, adding to the pressure on Chancellor Friedrich Merz's government to turn the economy around. And there are fears that a new trade deal struck between the U.S. and the European Union is simply too favorable to America. Mercedes-Benz has reported a tariff hit of hundreds of millions of euros, although it insists the deal is good news overall. وطبعا جرمن حماق يخيد كم زلون انا اقول لي يخيد كم زلون يزنقر زلون اوف كورس ازي قد من هاي حدش تعريف حدش ديل مس امريكا تغير زلو ديل قد ميزه قاطم زلو كنتاتنا نرزلنا اقدمو وطبعا جرمن حماق كم زلو يزنقر زلو حماق اب زلو ودما حجي 15% تعريف كاب نفس وقف اكسبورت قبرون امريكا 15% تعريف قبريه ما بليو إوروبا بملو 600 بليون إنفست قبر مخانو ندادناتو دما كاب أمريكا خجز مخانو نجير زلوس لذي كتبنا جرمن كل جينا حما قالوا أنت تبايلو نفس قد دا عزقتي خيد مخانو يزنقر زلو مغنياتو التعريف كي جمر خلي حما زلو التعريف مجمرة it's gonna be a nightmare for them but there's no one to save them يبلو أبزي كتحنامي لدمت حيلي يلن تكون تدما كم زنريا زلنا هنا yeah it's gonna be very interesting to watch أوروبا كما يكونيو أبز مصر 4 عامد نايب حتى زي قرم يكون نزم كتتال دما أزيا قدس. Our business desk. So let's look shrinking. Surprised? I think
economists would say that they weren't surprised. They expected this, and a lot of this spins really around the tariffs, as many of our viewers would expect. In the first quarter, we actually saw a light boom, or light sort of bump, I should say, and that's because many importers were ordering more from Germany and from other European countries, trying to get ahead of what they knew would be a rocky tariff time. And so there's a slight bump. For the second quarter, the tariffs came into play, and then there's been this back and forth. And so what happens, we say this over and over, when businesses are uncertain, they sit on top of what they're doing. They don't invest, they don't purchase, they don't make plans to expand, they don't hire new people. That's all economic. بحذر زبل انتاي زبل زلو هاكو طبعا جرمن ኣብቲ ቀዳማይ ኮርተር ዘጋጠመ ጽቡቕ ነገር ወደ እንተኾነ እዚ ታሪፍ ከይመጽ ኸሎ ነቲ ዘድልዮም ንብረት ንኽገዙ ናይ ብዙሕ ነገር ይገዙ ስለ ዝነበሩ እምበር ናይ ብሓቂ ዕዳጋ ጽቡቕ ስለ ዝነበረ ይኮነን ሕጂ ድማ እቲ ናይ መወዳእታ ውሳነ ተወሲኑ እቲ ውሳነ ድማ ናይ ኤክስፖርት ዝገብር ካምፓኒታት ናይ ኣሜሪካ ናይ ኤውሮፓ ናይ ትሜርዌካ ናይ ብሓቂ ሕማቕ ውሳነ እዩ ነዚ ውሳነ እዚ ድማ ኤውሮፓ ወላ ሓንቲ ክገብሩ ይክእሉን እዮም ውሒጦም ማጥራዮም ክኸዱ ዘለዎም ነዳዲ ክቡር እዩ ታሪፍ ኣብ ዕዳጋ ኣሜሪካ ምስ ቻይና ዲል ኣይገበሩን ኣለዉ ካብ ራሽያ ዝመጽእ ዝነበረ ራሽያ ጠቕላላ እቲ ነዳዲ ከይትገዝእዎ ተባሂሎም ኣለዉ እገዳ ይቕፅል ኣሎ ገስወት ኩሉ እዚ ተደሚሩ ኣብ ኤውሮፓ ዘለኻ ዓብ ሽግር ከጋጥመካ እዩ ኣብ ኤርትራ ኣብ ኤውሮፓ ዘለኻ ጀርመን ሕማቕ ትኸይዳ ኣነ ኣብ ጀርመን የለኹን ኢልካ ከይትቐስን ጀርመን ማለት አንድ ሕቆ ናይ ቁጠባ ናይ ኤውሮፓ እዩ ብዘይ ጀርመን ጽቡቕ ኤውሮፓ ክህሉ ኢልካ ይሕሰብን እዩ ስለዚ ኣብ ጀርመን ሕማቕ እንድሕር ኮይኑ the whole European Union ዝበሃል ትክልከም ወላ ስዊስ ዘለና ዝዓበየ ዕዳጋ ናትና ጀርመን እዩ ጀርመን ቁጠባ ጽቡቕቲ ደይኮይኑ ስዊስ ጽቡቕ ክኾኑ ይክእሉን እዮም ስለዚ everywhere in Europe there will be a problem I hope ከምቲ ዝብልዎ ዘለዉ ኣይከውንን ግን ምስትውዓል ከደሊ እዩ ሰባት ሎሚ እንታይ ይገብሩ ኣለዉ እስከስምዑ ገለገለ ሰብ ነዚ ከምዚ ዓይነት ሓበሬታ እውን ኣይበፅሖን ስለ ዝኾነ እዩ Policies continue to put pressure on African nations. Many African Americans are making a different choice. Ditching the American dream, they are returning to Africa to reconnect with their roots, reclaim their heritage, and rediscover their identity. So, what is driving this shift, and what could it mean for Africa's future? Our next report has more details. እንታይ እስከትብል ኣላ ብዙሓት ኣፍሪካውያን ኣሜሪካውያን ጸለምቲ ኣሜሪካውያን ማለት እዩ ናይ ኣሜሪካ the American dream ዝብል ሕልሚ ስለ ዝተቐየረ ቦርሶም ጠርኒፎም ስድሮም ጠርኒፎም ናበይ ይኸዱ ኣለዉ ንኣፍሪካ ገጾም ይኸዱ ኣለዉ እቲ ድሪም ኣብ ኣፍሪካ ኢኻ ክትነብሮ ትኽእል ዝብል ዘረባ ሴንሴሽን እናኾነ ወይ እውን ከምዚ ትሬንድ እናኾነ ይመጽእ ኣሎ ብዙሓት ጸለምቲ ኣሜሪካውያን ንኣሜሪካ 18 ሰዓት ምስራሕ ስለ ዝሰልቸዎም ገዲፎሞ ናብ ኣፍሪካ ይመጹ ኣለዉ ብብዝሒ ናብ ኣፍሪካ ናብ በዓል ኬንያ ናብ በዓል ጋና ሳውት ኣፍሪካ ኡጋንዳ ናብ ብዙሓት ሃገራት እዮም ዝኸዱ ዘለዉ ናብ ታንዛንያ ከምዚ ንሪኦ ዘለና እዚ ጉዕዞ እዚ ናበይ ገጹ ክኸይድ ይኽእል ኸውን we don't know ብሓፈሻ ስደት ናብ ኣፍሪካ ተጀሚሩ ከም ዘሎ ምንታን ክርዳኣና እየ ዝነግር ዘለኹ እቶም ኣብ ኣሜሪካ ተወሊዶም ዝዓበዩ ኣሜሪካ ደቅኻ ጽቡቕ ከተዕብየሉ ትኽእል ጽቡቕ መጻኢ ክትፈጥረሉ ትኽእል ስለዘይኮነ ናብ ኣፍሪካ ሕሸና ይብለዉ ናው let me be clear here ኣብዚ ጌጋ ወይ እውን ጌጋ ስእሊ ሕማቕ ስእሊ ክገጥፈልኩም ኣይደልን እየ መብዛሕትኦም እዞም ካብ ኣሜሪካ ናብ ኣፍሪካ ዝመፁ ዘለዉ ከመይ ዝበሉ ሰባት እዮም ድሕሪ ኢልካ ስራሕ ናቶም ብኢንተርነት ዝኾነ ናትካ ስራሕ ናትካ ካምፓኒ ኣብ ኢንተርነት እንድሕር ኮይኑ ኣብ ኣሜሪካ ንኽትቅመጥ ዝግድዳካ የለን ቀዳማይ ነገር ኣሜሪካ መዓት ገበን ዘለዎ እዩ ክትቅተል ትኽእል ኢኻ ሶ ክራይም ሬት ኣብ ኣሜሪካ እዙይ ላዕሊ ብሰላም ወፂኻ ብሰላም ክትኣቱ ትኽእል ኢኻ ኩሉ ማለት ሰላም ወፂኻ ብሰላም ኣይትኣቱ ማለት ኣይኮንኩን ግን እቲ ገበናት ናይ ክራይም እቲ ናይ ገበናት ተኽእሎታት ንዓበይ ይኸይድ ኣሎ ካልኣይ መናብሮ ናይ ኣሜሪካ እናከበረ ይኸይድ ስለ ዘሎ 2,000 እንድሕር ኮይኑ ኣታውናትካ ኣብ ኣሜሪካ ንኽትነብር ኣዝዩ ከቢድ እዩ 2,000 ብኢንተርነት ተኸፊልካ ኦንላይን ሾፕ ዲ ዘለካ ገለ ዲ ዘለካ ዩቱብ ዲ ዘለካ ገለ ሃሊካ 2,000 ዝእቱ ዝሕር ኮይኑ ሓደ ሰብ ግን ኣብ ሩዋንዳ ኮፍ እንድሕር ኢሉ ጽቡቕ ዝኾነ ህይወት ክመርሕ ይኽእል እዩ and that's why እቶም ብኢንተርነት ዝሰርሑ ኣብ ቴክኖሎጂ ዝምርኮስ ስራሕ ዘለዎም ወላ ሰራሕተኛ ኮይንካ ስራሕ ናትካ ካብ ገዛኻ ትሰርሖ ብኢንተርነት ድሕር ኮይኑ ናብ ኬንያ ናብ ሩዋንዳ ናብ ካልእ ሃገራት ኣፍሪካ ወይ እውን ናብ ግብፂ ናብ ካልእ ሃገራት ከይድካ ብዝሓሰረ ዋጋ ጽቡቕ ህይወት ክትሕልፍ ትኽእል ኢኻ እዚ ድማ እዩ ንብዙሓት መንእሰያት ጸለምቲ ኣሜሪካውያን ንካልኦት ሕብረተሰብን ናብ ካልእ ዓለማት ንኽጉዕዙ ዝገብሮም ዘሎ ኣብ ገዛ ክራይ ፍርቂ ደሞዝካ ተጥፍኣሉ ምክንያት የለን ኦፍኮርስ ስራሕካ ናይ ኣሜሪካ ሕክምና እንድሕር ኮይንካ ትሰርሕ ዘለኻ ካብኡ ወፂኻ ኣብ ኣፍሪካ ክትቅመጥ ኣይትኽእልን ኢኻ ስለዚ ንዓይ እውን ዝፅበየኒ ዘሎ እዩ ናይ ሓዳር ስለ ዘለካ ውላድ ስለ ዘለካ እምበር ኣነ ቀደም ከይደ መሃለኹ ከም ዝበልኩም ቀደም እምበር ኣብ ስዊስ ኮፍ ክብል ስዊስ ደስ ስለ ዝብለኒ ይኮነ ስዊስ ፈትወየ ግን ናብ ስዊስ ኮፍ ዘብል ምክንያት የብለይን ካብ ናይ ስዊስ ኢንተርነት ተረኺበ ኣይ ከን ቢ ኤኒዌር ብዝሓሰረ ዋጋ ግን ክነብር ይኽእል ክቡር ዓዲ ስለ ዝኾነ ስለዚ ኩሉ ግዜ ሕልምናትኩም ናብ ኣፍሪካ ከይድካ ክትነብር ትደሊ እንድሕር ኣለኻ ኮይንካ
ክትገብር ኣለካ እቲ ኢንካም ስትሪም ናትካ ክትቅይሮ ክትክእል ኣለካ እቲ ኣታዊታት ናትካ ብኢንተርኔት ብካል መንገዲ ኣታዊታት ክትረክብ ክትፅዕር ክትክእል ኣለካ ንዑ እንተ ጌርካ ኣብ ዝኾነ ዓለም ፍሌክሲብል ክትነብር ትኽእል ኢኻ and this is not impossible ዘይከኣል ነገር ኣይኮነን ዝከኣል እዩ ክብለኩም ይደሊ ንቐፅል ሓንቲ ክበኩም እየ ምናልባት ንግረ መገድና ትምህርቲ እውን ክኾነና ስለ ዝኽእል I feel sorry for a lot of people who don't understand that this country favors people who are business owners and not employees because of this right here. All right. Now, as a business owner, you get to also deduct legitimate business expenses that you wouldn't otherwise have been able to as an employee. So if you run a business, your office expenses, office supplies, tax deductible. All right. Your phone, your internet service, tax. እዚ ዘረባ እዚ ምናልባት ኣብ ገለገለ ሰሚዕኩም ትኾኑ ኢኹም ኣነ ግን ፐርሰናሊ ስለ ዝነብሮ ክሕብረኩም ይደሊ ኣብ ምዕቡል ዓለም ትነብሩ ዘለኹም ብፍላይ ኣብ ኤውሮፓን ኣሜሪካን ትነብሩ ዘለኹም ኮላይ ኣብ ሃገራት ኤስያ ብፍላይ በዓል ዱባይ ተለኹም እውን ኢትስ ሴም ሓደ ሰብ ሰራሕተኛ ኮይኑ ዝነብር እንተኮይኑ መንግስቲ ኣይፈትዎን እዩ ንዑ ጥራይ ዝምዝምዝ ታክስስ ንሰራሕተኛ ኩሉ ግዜ መዝማዝ እዩ ትካል እንተለካ ኮይኑ ሬጂስተር ዝኾነ ትካል እንተለካ ኮይኑ ንስኻ ድማ ኣነ ንኣብነት ኣብ ትካል ናተይ ሰራሕተኛ እንታይ ማለት እዩ ካምፓኒ ለኒ ሬጂስተር ካምፓኒ እዩ ናይቲ ካምፓኒ ናተይ ድማ ሰራሕተኛ እየ ሰራሕተኛ ናቱ ስለ ዝኾንኩ ዝኾነ ይኹን ትራቨል ክገብር ከለኹ ንግሪክ ድየ ትራቨል ክገብር ንስፔን ድየ ክገብር ንኢማራት ድየ ክኸይድ ናብ ዝኾነ ክኸይድ ከለኹ ትኬተይ ሆቴለይ ኤቭሪቲንግ ኣብኡ ዘጥፎ ታክሲ ከም ቢዝነስ ኤክስፐንስ እዩ ዝቁፀር ናይ ትካለይ ሰራሕተኛ ስለ ዝኾንኩ ኩሉ እቲ ዝኸዶ ናይ ቢዝነስ ትራቨል እየ ዝብሎ ምክንያቱ ኣብኡ ከይደ እውን ስለ ዝሰርሕ እንታይ ይገብር ኩሉ እቲ ወፃኢታት እቲ ታክስ ኣይከፍልሉን እየ ስለዚ ኣብቲ መገሻቲ 10,000 እንተጥፍየ 5,000 እንተጥፍየ ካብቲ ታክስ ቅድሚታ ካብቲ ናይ ታክስ ዲዳክተብል እዚ ምክንያቱ ቢዝነስ ስለ ዝኾነ ንቢዝነስ ኩሉ ግዜ እንታይ ዝብል መጀመርያ ኣታዊ ምስ ገበርካ ኩሉ ወፃኢታት ናይቲ ትካል ናብቲ ካብቲ ኣታዊ ይጎድል ናብ ካብቲ ኣታዊ ተጉድሎ ሽዑ ትተረፈካ ንዑ ኢኻ ታክስ ትኸፍል ይብለኩም ኣሎ ስለዚ ብሓቂ እዚ ግን ትካል እንተለካ ጥራይ ትርጉም ዘለዎ ሰራሕተኛ ኮይንካ ትካል ጌርካ ሰራሕተኛ ኮይንካ ሓደ ቢዝነስ ሬጂስተር ጌርካ ኢንካም ዘይብሉ ተኮይኑ ኣይሰርሕን እዚ ሞዴል እዚ መብዛሕትኡ ግዜ ከምኡ ኢሎም ከታልልኹም ይኽእሉ እዮም ተጠንቀቑ ትካል ተደይብልካ ኣይሰርሕን እዚ ነገር እዚ ስለዚ ትካል ሃልየካ ኣታዊታት ዘለዎ ተኮይኑ ንስኻ ድማ ናይ ትካልካ ሰራሕተኛ ትኸውን ስለምንታይ ኢኻ ከምኡ ትኸውን ደሞዝ ናትካ ተውሕዶ እቲ ትካል ኣታዊ ናቱ ብዙሕ እንድሕር ኮይኑ ኣነ ቀደም ነዚ ከይፈለጥክዎ ከሎ እንታይ ገብር ነይረ ትካል ናተይ ብዙሕ ኣታዊ ነይርዎ ድሓን ዝኾነ ኣታዊ ነይርዎ ግን ናብ ግለሰብ ኮይነ ስለ ዝኸውን ኩሉ እቲ ኣታዊ ናተይ ኣታዊ ዝኸውን ትራቨል ክገብር ከለኹ ግን ንቢዝነስ ኣይቀበልኾን እዮም ናትካ ኢንካም ኢሎም ስለ ዝወስድዎ ዲዳክት ክገብሮ ይትኽእልኒ ወይ ከተጉድሎ ይትኽእልኒ ኢኻ ብዙሕ ጌጋታት ፈፂመ ኣብቲ መጀመርያ ነዚ ከይፈለጥኩ ከለኹ ድሓር ግን ምስ ግዜ እናተምሃርኩ ናለበምኩ ምስ ከድኩ እቲ ኩነታት ተቐይሩ ስለዚ ነዚታት ሪሰርች ክትገብርዎ ክትክእልለኩም ፍላይ ትካላት ዘለኩም ወይ ኣብ ቢዝነስ ትነጥፉ ብከምዚ መንገዲ ሬጂስተር ተጌርኩም ታክስ ናትኩም ከተጉድልዎ ትኽእሉ ኢኹም I'm just giving you as an advice ንገለገለ ሰባት ክጠቅም ስለ ዝኽእል ኢለ ንቐፅል This is a big deal. Crypto is finally becoming legal. The Senate passed the Genius Act. For the first time in 16 years, government is making crypto and blockchain legal, and Bitcoin is above $100,000. So what does all of this mean today? This means እንታይ ዝብል ዘሎ ማለት ብዝኸትካዮ ኮመንዲዩ እቲ ክሪፕቶ ዝበሃል ታሽሚ በቃ ሜይንስትሪም ኮይኑ ብፍላይ እዚ ጂኒየስ ኣክት ዝብል ድማ ነቲ ክሪፕቶ ዝበሃል ሜይንስትሪም ይገብረሎ እቲ ጥቕምናቱ ድማ ብፍላይ ንመንግስታት ናይ ብሓቂ ኩሉ ሰብ ክመሃረሉ ዘሎ እዩ ኣብዚኣ ስምዕዎ ንመንግስታት እንታይ ጥቕሚ ኣለዎ እሱ What takes 2 weeks will now take 2 minutes with crypto. Just ask these guys. Hi, my name is Atul. My name is Ritesh. And we want to make the world fast. For 9 years, Atul and Ritesh have been working on a blockchain called XDC, and it's one of the what does እንታይ እዮም ዝገብሩ ዘለዉ እዚ ክሪፕቶ ዝበሃል ዘሎ ኣብ ውሽጢ መንግስታዊ ኣሰራርሓታት እዩ ባንክታት ቀዳመ ሰንበት ኣይሰርሑን እዮም ኣብ መዓልቲ 7 ሰዓት ድዮም ገለ እዮም ዝሰርሑ ስለዚ ዝኾነ ገንዘብ ከተሰጋግር ድሕሪ ኮይንካ ውሕዳ ሰዓታት ጥራይ ክሰርሕ ዘለካ ብፍላይ ድማ ሓደ ኣብ ዱባይ ዝቕመጥ ሓደ ኣብ ኣሜሪካ ዝቕመጥ ኮይኑ ናይ ታይም ዲፍረንስ ኣብ ግምት ኢኻ ማራይ ከቢድ ክሪፕቶ 24 ሰዓት እዩ ትሰርሕ 7 መዓልቲ ኣብ ሰሙን እዩ ትሰርሕ ዝሓሰረ እዩ ምንቅስቃሳት ናቱ ቁፅፅር ናቱ ድማ ትራንስፓረንስ ኣለዎ እዚ እንታይ ዘርእየካ ዓለምና ዓብይ ኤፊሽንሲ ጌይን ክትገብር ከም ትኽእል
እዚ እንታይ ማለት እዩ መንግስታዊ ኣሰራርሓታት ድራማቲካሊ ክልተ ሰሙን ክወስድ ዝኽእል ዝነበረ ኣካይዳ ኣብ ክልተ ደቂቕ ኣብ ውሕዳት ደቃይቕ ክውዳእሉ ዝኽእል ተኽእሎ ከም ዘለዎን ነዚ ቴክኖሎጂ ዝፈሊጥካ ኣብ ሲስተም ናይቲ መንግስቲ ኣብ ባንኪንግ ሲስተም ናትካ ኢንተግሬት ተጌርካ ብፍላይ ከም ኤርትራ ፕራይቬት ባንክ ስለ ዘይብላ እቲ ናይ መንግስቲ ባንክታት ነዚ ቴክኖሎጂ ነዚ ክሪፕቶ ነዚ ቴክኖሎጂ ነዚ ናይ ብሎክቸይን ኣብቲ ሲስተም ናቱ እንተዝሃንፆ ነይሩ ብሉፅ ዝኾነ መንግስቲ ክሃንፅ ምኻኣለ ደንጉኻ ምጅማር ብዙሕ ረብሓ ዘለዎ ስለምንታይ ነቲ ብሉፅ ቴክኖሎጂ ተጠቂምካ ንቅድሚት ክትመፅእ ዕድል ስለ ዝባካ ስለዚ እዚ ሓደ ብሉፅ ዕድል ዝፈጥረሉ ዘሎ መድረክ ኢና ዘለና ተጠቐሙሉ ኣይሆፕ ነዚ ኩነታት ዝከታተል ኣብ ኤርትራ ሃልዩ ነዚ ሲስተም እዚ ድማ ከተኣታትውዎ ተስፋ ንገብር ንሕና ድማ ንዓኻትኩም ብግልኹም ኣብዚ ክሪፕቶ ኢንቨስት ግበሩ ዓብ ፖቴንሻል ስለ ዘለዎ እናበልኩ ከም ወትሩ ሕጂ ናብቲ ናይ ዞባና ኩነታት ክምለስ እየ በሰላማዊ መንገድ ጉዳያቸውን ማየት ከፈለጉ በራችን ክፍት ነው። በንግግር ከፈለጉ በራችን ክፍት ነው። ለሰላም ብለን የሚከፈል ዋጋ ካለም ዝግጁ ነን። በቲፒኤልኤፍ አሳይተናል። በቲፒኤልኤፍ ውጊያ እኮ እንዴት ድርድር ይደረጋል ብሎ የጮኸብን ሰው ሁሉ እኮ ነው አሁን ሰላም የሚለው። ይቅር አንድ ሰው ህይወት መታደግ ራሱ ጠቃሚ እኛ ሞራል ይቅርብን ብለን ያደረግነው። አብይ አሕመድ ካድረታት ናቱ ንሰላም ዝደሊ ናይ ሰላም ጎስጓሲ ናይ ሰላም ፅዋዒ ከም ዝኾነ ከዘራርቡ ከሸርክ ገብሩ እዮም ዝውዕሉ ዘለው ኣባይታ ዝገብሩ ዘሎ ግን ነዚ ይመስል ኣላኽባጥ ዝኾነ መራሒ ስለ ዝኾነ ነዚኦም ኣሚንካ ትኸዶ መንገዲ ከቢድ እዩ እንታይ ዝብል እስኪ ኣውፅኢሎ ኤርትራውያን ኣፋር ሪጅናል ኤርትራውያን ኣፋር ናሽናል ኮንግረስ ዝበሃል ኦፕንስ ኦፊስ ኢን ሰምራ ዲክሌርስ ሬዲነስ ፎር ኣርምድ ስትራግል from Ethiopia. ስለዚ ናይ ኣፋር ተንቀሳቃሲ ጉጅለ ናይ ኤርትራ ኣብ ሰመራ ኦፊስ ከፊቱ ንወታደራዊ ጎነፅ ድልውነት ከም ዘለዎ ገሊፁ ኣብቲ ኮንግረስ ንሱ ዝገበሮ ይብል ኣለዎ ስለዚ አብይ አሕመድ ንዓታቶም ይዕጥቕ ጥራይ ዘይኮነ ዘሎ ንኩናት ብኩሉ መንገዲ ይጉስጉስ ከም ዘሎን ንክፋእ ሬዲ ኮይኑ ይዋሳእ ከም ዘሎ ኢና ንርኢ ዘለና እዚ እንታይ ዘርእየካ ኤርትራውያን ኣፋር ናሽናል ብላብላ ኤርትራውያን ኣፋር ናሽናል ኮንግረስ EANC ዝበሃል ማለት እዩ political group opposing Eritrean government has announced it's preparing for armed struggle ስለዚ ማስከ ተጠቢሉ ቀደም ወታደራዊ ጎነፅ ምቅስቃስ ኣይነበረን ድዩ I don't know ማለት ከም ሓድሽ ዘበግሶ ዘሎ I don't know እዚ ኸ ውፅኢት ናይቲ ዘጋጥሞ ዘሎ ጭንቀት ኣብቲ ክልል ዓፋር ህዝቢ ገዲፍዎ ይኸይድ ስለ ዘሎ እዩ ስለዚ speaking to Deutsche Welle executive committee member IT ጉጅለ ማለት እዩ Ali Mohammed Omar said that the group has opened an office in Samra, Samera Malatu, Komdema, the capital of Ethiopia's Afar region. The office Kafitamalo. Okay, we'll see. Haram Red Balab Afar Atilo, the brigade Nahamaduz Balu Nabu Khotik Khaydi Bluneram, the Tikal Afar, at next Tigray, we next Amharak, Howens the Bazalay, Hulumangadima, Mikhal. The announcement comes 2 weeks after the Red Sea Afar Democratic Organization. ስለዚ በዝናይ ዓፋር ክልተ ኤርትራውያን ዓፋር ዝብል ካልእ ድማ ዓፋር ዝበሃል እንታይ ኣሎ መሲልኩም ካልእ ከዓ ቅድሚ ክልተ ሰሙን ካብቲ ራሳዶ ዝበሃል ማለት እዩ ስኻ ሬድሲ ዓፋር ዴሞክራቲክ ኦርጋናይዜሽን ዝበሃል an Ethiopian based armed insurgent group held a public conference in Samara on 13th of July so it's political and military campaign against the Eritrean government ስለዚ እቲ ናይ ዓፋር ጉጅለ ኣብ ኢትዮጵያ ዘሎ ንሱ ወታደራዊ ጎነፅ አንጻር ኤርትራ ክገብር ይብልሎ ሕጂ ድማ እቲ ናይ ዓፋር ዝበሃል ካብ ኤርትራ ዝመፅእ ዝብሎ ዘሎ ድማ ወታደራዊ ሓይሊ አንጻር ኤርትራ ክልቲኦም ድማ አብይ አሕመድ የሰልጥኖም ሎጂስቲክ ይገብረሎም ኦፊስ ሂቦም ኣብ ሚድያ ናቱ ድማ ፕሮሞት ይገብረሎም ኣሎ ስለዚ እቲ ኩነታት ናበይ ገፁ ከም ዝኸይድ ዘሎ አብይ አሕመድ እንታይ ምዃኑ አጀንዳ ናቱ ኣስተብሂልና ክንርኢ ዝሕግዝ ነገር እዩ እዞም ሰባት እዚኣቶም ግን እንታይ ይብሉ ኣለዎ ብፍላይ አንጻር ኤርትራ ዝግበር ዘሎ ካምፔን እስከስምዕዎ ኣብዚ አጭሶ የጣላትን ሲጋራ ከመሬት ላይ ኦሶሎኒ እንኳን አጭሶ የጣላትን ሲጋራ ከመሬት ላይ ያልተነሳባት ሀገር ኦና ሀገር ቋቋ የምትል ቆረቆንዳ ሀገር ናት አሰብ የኤርትራ አካል ሆኖ አያውቅም ኔቨር ኤቨር በዚህ ፎር ዘ ላስት 30 ይርስ ነው ይሄን ያደረጉት መልሰን ማምጣት አለብን አሰብኛ ሁሉ ጊዜ ማዋሸት የለም አሰብ የኛ ነው ቆረቆንዳ ቋቋ ኢንተርኔት የሌለባት ወይ ስትል ወይ ብሎ ድምጽ አብሮ ካንተ ጋር የሚጮውባት ገደል ማሚቱና አቧራ የሞላባት ሀገር ናት ኢሳያስ መቸም ከምዚ ትሪዎም ዘለኹም ኣነ ነቲ ኤርትራውነት ከምዚ ገይሮም ክፀርፉ ከለዉ ብዙሕ ዕጥጥ ኣይብለንን እንዲሁ ግን ብግንታሉ ኣብ ልዕሊ ኤርትራን ኤርትራውነትን ዘለዎም ንዕቀት ፅልኢ
حضور قيمتا whatever كليوم أبوتاتهم أبي إرترا سقطوا كونوا خلو استفلا عليه من قدي أنصار إرتراويان أنصار إرترا سفح زخونة صديق وسقاسينا نسمع زلنا الزد ما نيرترا ونت محيلي زخون وخمينا نوزدو I hope تي زلنا نايكو تبات سجمات زياتهم كوارا زيولنا مخالهم نبحك زحزني ونياتو إرتران دحريت اللي تملسنا some extent بتي أبقى ميت كقول أنا حكو جدا أجوا زفترو كتباناتنا كم تزدل لسه لديجس جسه نزين كنعري كنحرني زلنا كنحرق ويكن كنت أطرح ذيك نستي زجبرونا زلوا صرفي كم زحادة سب مش الله كل جزء الزنعك زتاعتك كجلمله نزل بزي بخمي خد سعره بعوتي خد سعره أنا كم زي بالبناتي زلني أتعيد كان تاريخان جلمله مسخاق باس ويمسخاق جلمله تعودنا تي ملسنا عخا سلزي إرترا هجرنا لما نبزل لا تكون تبع وزل لهن كيد مغنياتنا أنا قليلي تتبقسنا تكونتات تفتح لنا بالا تتبقسنا بقليل لكم بس احنا خلينا واي سلامتايكم نبل كل تسقطات سلازلنا إرترا أخيلات تترفن هجر سلازخونه أخيلات تترفن يزول لكم زلوا وعد زبي إرترا مش مليون بلو 3 مليون بلو 7 مليون بلو أزيو وعد زبي شح كيلومتر أفدق بحري زلك زمالت حسات رايبل يوكنا برز خلص بلك نتي اندسترينا فيشنج ناتنا تسفيحنا نفسه كفي إرتراوي عساك بالآخر نفسه كفي إرترا سولار كتوت ولا تخل نفسه كفي إرتراوي أبكل تسلسل بوتاك مريكم زل الوقت قبر تخل سلازي بوتنشال ناتنا معدناتنا يتهجر نحرشها زأكل علينا نتوريزم زأكل علينا متشوز خونه كلمة وعي كنا برزل زحل كنا برزلي we have everything سلازي كتعرفونا خلو بزوك سمعنا يبلون إمتاز اللو بزحت سلازلو محرنين هجراوي حيلنا غيرنا هنوزخن كلالنا نقتل زي صرف زغن قليل كايكونن بكل ነገር كانت تحازوهم فتنينا ابز سمعوا مجي انتاي جبل له تكونتات تابي زبغس حدغኛ አዘራርባ ከምዘለዎም ዝስምዑ እስኪ ሯትን ኩልታና ግሬ ነው አለ እንደውም ጦር መሳሪያ ሰተናቸው በዚህ ጦርነት ላይ በዚህ በህግ ማስከበር ምንጀው አይ ጦርነቱ ካበቃ በኋላ የኤርትራ መንግስት አይደል ነው ለነሱ ማነው ኢትዮጵያ መንግስት ለምን ታዲያ መፍተው እዛ ዘረባዚያ ናይ በሐቂ ኣመንጎ ኤርትራን ኣወል ስዒድ ካልኦት ብዙሓት ተዛረብዎም ኣብይ ኣሕመድ ድሕሪ ውዕል ፕሪቶርያ ኣፅዋር ንህወሓት ከም ዝሃበን ነቲ ናይ ትግራይ TDF ኣፅዋር ከም ዝሃቦምን ነቲ ግንባር ብሙሉ ከፊቱ ከም ዝመፆን ስለምንታይ ኣብዚ ትግራዋይ ቤላ ገይሩ ገሊፅዎ ኣሎ ስምዕዎ ግን ናቱ ሽጣራ ጥራይ ኣይኮነን ተጋሩ ዘበገስዎ ሓሳብ ከም ዝኾነ እዩ ዝነግር ኣብ ስምዕዎ ባዕልና ሰባት ሰራዊትካ ካብ ዛላንበሳ ውፅእ እሞ ድሓር ሰራዊት ትግራይ ተቐይሙ እኔ እንታይ ዝብል ደርፊ እኔ ኣይሰምዕን እየ ሓቀይ ናይ ሕፈሮም ኣይሰምዕን እየ ዝብል ደርፊ ናበና ሓንቲ ጥይት ተተኩሳ ሰራዊት ትግራይ እተን ዝሓዘን ቂም ብሙሉ ክዋፅኣ እዩ ጥራሕ ሓንቲ ጥይት እሶም ተጋጊዮም ወይ ተተኩሶም ወይ ናሕና ተጋጊና ተተኩስና ኣብኣ ትውላ ኣያስኻ ብድሕሪት ሽፋን ላሃባ ቀየ ባሕሪ ተኣቲኻ ኢሎም ዝመኸርዎ ሰባት ካብ በዓልና ይብነግለኩም ኣለኹ ተመኺሩ ወፅዩ ወዮ ጥይት ኩሓ ክብል ተተባሃለ የለይ ካበይ ክመፅእ ለባማት ኢኹም ሒዝኩሞ እኒኢኹም እያ ርጉዓት ኢኹም ሒዝኩሞ እኒኢኹም ሰምዑ ኣለኹም እንታይ ገይሩ ክገብር ሓሲቡ ነይሩ ኣብይ ኣሕመድ እቲ ምኽሪ ካበይ መፂዎ ፕሮባብሊ በዓል ፃድቃን ዝገበርዎ ሓሳብ እዩ ስለዚ ንኣብይ ኣሕመድ ንተጋሩ ቀልጢፎም ኣብቲ ውዕል ፕሪቶርያ መን እዮም ፈሪሞም ውዕል ፕሪቶርያ እቲ ኣብዚ ኣይ ቲንክ እቲ ካብ ተጋሩ ብብዙሕ መንገዲ ዝወፅእ ዘሎ ከስማዓኩም እየ ውዕል ፕሪቶርያ ረዳን ፃድቃንን እዮም ከይዶም ፈሪሞሞ ክልቲኦም ድማ ኣበይ ኣለዉ ሎሚ ምስ ዓቢ ሕግብግብ ዝብሉ ዘለዉ እዮም ስለዚ እቲ ፕላን እንታይ ነይሩ ነቲ ውዕል ፕሪቶርያ ፈሪምካ ሰራዊት ናይ ዓቢ ክወፅእ ብድሕሪት ክዳሎ እቲ ናይ ሰራዊት ናይ TDF ዝበሃል ዝነበረ ድማ ቂምታ ምስ ኤርትራ ስለ ዝነበረ እቲ ፕሮፓጋንዳ ናብ ኤርትራ ጥራይ ግበርዎ ተባሂሎም ንሳቶም ኣብ ንሓትሕዶም ኩናት ንክጅምሩ ሽዑ ብድሕሪት ኮይንካ ንህወሓት ሕግዝ እንተወሓደ ህወሓት ናይ ሰራዊት ናይ ትግራይ ዝነበረ ንሰራዊት ናይ ኤርትራ ከዳኸመልና ክእል ኸውን ተስዒርዎም ፅቡቅ ተዳኺሞም ድማ ድሕሪኡ ንሕና ሃጂምና መፂና ሓይልና ወሲኽና ሓሰብ ሒዝካ ንኤርትራ ድማ ኣይትብላዕቲ ተገይርና ክንከይድ ንኽእል ዝብል ኣጀንዳ ከም ዝነበረን ተጋሩ ድማ ነዚ ገጢሞ እሞ
እቲ ህወሓት ዝበሃል ከም ሰይጣን ዝቆፅርዎ ዘለው ነዚ ስለ ዝገጠሞ ንኤርትራ ስለ ዝደንገፀላ ጥራይ ዘይኮነካ ስለ ዘይዋፆ እቲ ረብሓ ንዕኡ ዋጋ ኣኽፊሉ ብዋጋ ናቱ ካልእ ኣጀንዳታት ናቱ ከም ብሓድሽ ከሳልጥ ዝደሊ ከም ዘሎ ምስ ፈለጡ ናይዚ ኣይተዋፅአና ናይሎም ንክልተ ዓመት ጌታቸው ረዳ ብየማንን ፀጋምን ድራማታት ናገበረ ኣብኡ ለል ኣቢልዎም ንዑ ጉሒፎም ስከዱ ሓደ ኣበይ መርገፂ ዘይተፈልጠ ታደሰ ወረደ ዝበሃል ድማ መፅኡ እጅ የብሎም ኣሎ ድሕሪ ጻድቃንን ረዳን ካብቲ ቦታ ምኻዶም ግን እቲ ትግራይ ዝነበረት ወታደራዊ ዓቕሚ ይኹን ገለ ዳርጋ ድሓን ዝኾነ መልክዕ እናሓዘመት እዩ ግን እቲ ፕላን እንታይ ከም ዝነበረ ኢና ንርኢ ዘለና ብሓፈሻ እዚ ኩነታት እዚ ኣስተውዒልካ ምርኣይ የድሊ ከመይ ገይሮም ንሰብ ከናቁቱ ብዋጋ ናይ ሰብ ክፃወቱ ይፍትኑ ነይሮም እሸል ኣብ ድማ ነዚ ነገር እዚ በእምሮ ኣይንበፅሖ እንተደይበልና ዋላ ሕጂ እቲ ኣክቲቪስት ናቱ ብወግዒ ከመይ ኢሉ ንክዛረብ ኣይሸግሮም እዩ እቲ ሕልሚ ጽምዶ ክሳዕ ክንደይ ኣገዳሲ ምዃኑ ኣብ ዝስምዑ ስራት ከብልጽግና ጋር ስራ አማራ ፖለቲካ ነው የምነግርህ እና ብልጽግና ለማጥፋት ትግሬን ተሸክሜ እገባለሁ ማለት አለቀለም። ትግሬ ማለት በዌስተርንስ የሚደገፍ ነው። ሁለቱም ትግሬ ብልጽግና ማለት ከሁሉም ብሔር የወጣ ነው። ብልጽግናን ወይ በካርድ ታባረዋለህ። አስመራ ጫፍና ከአድዋ ጫፍ ምን ሊሰሩ ነው የሚመጡ? 4 ኪሎ ገብተው እንደ ልማዳቸው ይጨርሱ እኮ። ከትግሬ ጋር እንሰራለን ማለት ባይሰራም እንኳ እንሰራለን ማለት ትስ ቢግ ዳሜጅ ነው። ህወሓት ማለት ጭና ላይ የጨፈጨፈ ወሎን በሙሉ ያወደመ ወጣቱን በጥይት የቆላ ስለዚህ ከም ትሪእዎ ዘለኹም እቲ እንታይ እዮም ክብሉ እቲ ፅምዶ ዝበሃል ክንምንታይ ፍሪ ከም ዝፈጥረሎም ናይ ኤርትራን ናይ ትግራይን ዕርቂ ክንምንታይ ራዕዲ ከም ዝፈጥር ሕጂ ድማ ናይ ኣምሓራ ፋኖ ምስ ህወሓት ክዘራረብ ጀሚሩ ከም ዘሎ ዝበሃል ነገር ስለ ዘሎ ናይ ብሓቂ ውይ ከብሎም ጀሚሩ ዘሎ ወላ እቲ ናይ ኣምሓራ ኣክቲቪስት ዝበሃል ዘለውን ነቲ ናይ ትግራይ ፅልእ ስለ ዘለዎም ኤርትራ ድማ ትሕግዞም ኣላ ዝብል ሓሳብ ስለ ዘለዎም ኩሉ ዓይነት ኣንጻር ኤርትራ ፕሮፓጋንዳ ናቶም ብዝሰፍሐ መልክዕ እዩ ዝቕፅል ዘሎ this is a very interesting time very interesting stage ንኩሉ እናተዓዘብካ ክትመሃረሉ ዘለካ እዩ ግን ምክትታል ዘድልዮን ዕምቆት ዘሎ መረዳእታ ክህልወካ ድማ ኣገዳሲ እዩ ድሓን ኣብቲ ናይ ፅምዶ ፅቡቅ ጌረ ከስማዓኩም እየ ግን ንቐፅል ቶም ዝፈረሙ ሰባት ኩነታት ዝወለዶ እዩ ሕዚ ግን ናብቲ ናይ ትግራይ ረብሓ ብዝቕይር መንገዲ ንኺደሉ ኸይብሉ በቲ ዝፈረሙሉ መንገዲ ክመርሕዎ ክፅዕሩ ትሪኦም እሞ እቲ ጉዳይሲ እቲ ኩነታት ተገዲድዎም ዘይኮነስ ደልዮምዎ ግዲ እዮም ፈሪሞምዎ ኢልካ ክትሓትት ትግደድ ንኣብነት ጊዜያዊ ምምሕዳር ምጥያሽ መንግስቲ ኣፍሪስካ ትምልከት ሽዑውን ጥሪ ከባቢ ሓንቲ ፅሑፍ ካብቶም ናብ ስምምዕ ፕሪቶሪያ ዝኸዱ ሰባት አርቲክል ዝበሃል ሓንቲ ፅሕፍቲ ኣብ ሓደ ሚድያ ኣብ ሓደ ዌብሳይት ዝተሓተመት ነይራ እንታይ ኢሉ ፅሒፉ ኣብ ትግራይ ዘሎ ቤት ምክሪ ኣፍሪስካ ጊዜያዊ ምምሕዳር ምጥያሽ ዘድልየሉ ምክንያት ይብል ኣብ ፕሪቶሪያ ዝተስማዕማዕናሉ እዚ ዝገበርናሉ ምክንያት እቲ ቤት ምክሪ ሙሉእ ብሙሉእ ሕወሓት ስለ ዝተቆፃፀሮ እዩ እዩ ፅሒፉ ብእንግሊዝኛ እዩ ፅሑፉ ድሓር ታሕቶ ተፈጢሩልና መንግስቲ ኢትዮጵያ ብ2012 ኣነ ዘይተሳተፍኩሉ ወይ ቦርድ መረፃ ኢትዮጵያ ዘይተሳተፈሉ ዘካየደው መረፃ ኣፍርሱለይ ኢሉ ብምሕታቱ እሞ ንሕና ከዓ ምእንቲ ሰላም ኢልና ድሓን ተረዳዲእና ፀገማት ክንፈትሕ ንኽእል ተኮይና እቲ ፀገም ናይ ተጋሩ ትሪእዎ ኣለኹም ክንምንታይ ቫይረስ ኣብ ውሽጦም ኣትይዎም ከም ዘሎን ነዚ ቫይረስ እዚ ብኸመይ ክወፅዎ ይኽእሉ I really don't know, but this is a very, very serious thing and መፃወትን ኣቶም እዮም ገይሮሞም ዘለው ብኩሉ መንገዲ ዋድ ቡድን ቨርሰስ የፈትለ ወርቅ ወይም የመንጀሮ ይጉኖ ቡድን ማለት ነው። መሰንጠቁ አይቀሬ ነበር። ብዙ እኔ አልገረመኝም። ገና ለገና ይሰነጣጠቃል። አሁን it's not only የገብረ ከመይ ገይሮም ፋዕብትን ክእትውዎም ዓጢቆምሎም ከም ዘለው ገለገለ ግን ነቲ ውርደተኛ ኩሉ ጊዜ ክዋረድ ንቡር ስለ ዝኾነ ኣብዚ ስምዑ እንደ አቶ ጌታቸው ለሆዱ ያደረ ህዝቡን ረግጦ ከፍቶ ይሄድ ለማምንበት ትግል ለሆዱ ሲል ገብቶ ላልተቀበለው
ትግል ገብቶ በተለይ በዚህ በሁለት ኢንተርቪው ፋና ምን ሲለው እንደነበረ በጦርነቱ ጊዜ ያ ከም ጌታቸው ረዳ ንኸብዱ ከብዱ ጥራይካ ኣይኮነን ፀገሙ መስተኻ ኣሎ ብልዕልዩ ስለዚ ነዚ ነገራት እዚ ኣብ ዝቕርበሉ ኣብ ዝኾነ ይኹን መዓዲ ትማል እንታይ ይብል ነይሩ እንታይ መርገፂ ነይርዎ ዘገድስ ኣይኮነን እቲ ዝሕዝን ክሳብ ሕጂ ነዚ ሰብ ዝኣምኑን ንድሕሪኡ ዝኸዱን ሰባት ምህላዎም እዩ ምክንያቱ ብዛዕባ ንኣብይ ኣሕመድ ዝዛረቦ ዝነበረ ቪድዮታት ክትሪኦ ከለኻ ኣብይ ኣሕመድ ብፍጹም ብቅዓት ዘይብሉ ሰብ ምዃኑ ይዛረብ ነይሩ እንታይ ስለተቐየረ ሎሚ ንኣብይ ኣሕመድ ኣብ ትሕቲኡ ኮይኑ ክጀናጅኖ ዝውዕል ዘሎ እዚ ሰብ እዚ ናይ ረብሓ ሰብ ምዃኑ እቲ ቀደም ክፀርፎ ከሎ ዝስዕሮ ዘሎ ንዑ ስዒሩ ኣብቲ ቦቱ ክመፅእ ዝኽእል ኮይኑ ይስምዖ ስለ ዝነበረ እዩ ኣንፎርቹነትሊ ዝተሰዓረ ክብሪ ናቱ ሸይጡ ከብዱ ናቱ ቀዳማይ ከም ዘገድሶ ኣትሪእዎ ኣለኹም ፊስቶ መስል ካብዚ ሕጂ እዋን ማለት እዩ ቤላ መቻችእዎ ኣሎ ንክንደይ ክትቅፅል እያ እታ ኩነታት ኣይንርኢና ግን ብከብዱ ዝነብር ሰብ ተባሂሉ ክግለፅ ንርኢ ኣለና ንቐፅል ኣነፋኑ 2015 ዓመተ ምህረት የጀመረውና በአማራ ክልል በመንግስትና በፋኖ መካከል የሚካሄደው ግጭት መቋጫ አላገኘም። ይልቁንም አሁንም ድረስ ግጭቱ በክልሉ በየቀኑ ለሚሞቱ ዜጎች፣ ከቀያቸው ለሚፈናቀሉ ነዋሪዎች፣ ለሚወድሙ መሰረተ ልማቶችና እየደቀቀ ላለው ኢኮኖሚ ምክንያት መሆኑን አላከተመም። መንግስት የፋኖ ተዋጊዎችን ሊያጠፋ ከጫፍ መድረሱን በተለያዩ ጊዜያት ቢገልጽም እስካሁን ድረስ በክልሉ የተለያዩ ስፍራዎች ላይ ውጊያዎች እንደቀጠሉ ናቸው። በክልሉ ከሚንቀሳቀሱ ፓርቲዎች መካከል አንዱ የሆነው ብሓፈሻ ንፋኖ ንምጥፋእ ዝግበር ዘሎ ኩሉ ፈተነ ነቲ ህዝቢ ኢትዮጵያ ነቲ ህዝቢ ኣምሓራ ኣብ ሓደጋ ዝእቱ መመሊሱ ኣብ ድኽነትን ሽግርን ከም ዝወርድ ዝገብሮ ዘሎ እምበር ዝኾነ ይኹን መፍትሒ ዝኾነ ይኹን ዓወት ከምቲ ንሳቶም ዝብልዎ ዘሎ ፋኖ ተዓዊትናሉ ኣሊናዮ ዶ በለዶ ገለዶ ዝበሃል ዘሎ nothing is happening in that front መመሊሱ እቲ ህዝቢ እናተባደለ እናተሸገረ ድኽነቱን ውርደቱን ምረቱን እናከፍአ ይኸይድ ከም ዘሎ እቲ ህዝቢ ኣምሓራ ድማ ኣብ ዝገደደ ዓዘቕቲ ናይ ድኽነትን ውርደትን ወሪዱ ከም ዘሎ እዮም ዝነግሩ ዘለዉ ስለዚ ኣብይ ኣሕመድ ህዝቢ ኣምሓራ ከምኡ ክኸውን ኣጀንዳ ናቱ ክኸውን ከም ዝኽእል እውን ምግንዛብ የድሊ ሄዶ ያንን ውሃና አረንጓዴ ቦታ ሲያስጎበኛቸው ኢትዮጵያ በምግብ በዓለም ላይ ለረሃብ ከተጋለጡ 5 ሀገራት አንዷ ነች። እሱም ያስጎበኛቸው ኮሪደር ልማትን ነው። ስለ ረሃቡ አይነግራቸውም። ኢንተርናሊ ዲስፕሌስ በመሆን በቤተ አማራ ወሎ ጠቅላይ ግዛት ውስጥ ብቻ ከ21 በላይ የውስጣዊ ተፈናቃዮች ካምፖች አሉ። ቤተ አማራ ወሎ ላይ ብቻ ከ21 በላይ የውስጥ ተፈናቃይ ካምፖች አሉ። ሰላም ሰው እቲ ኢትዮጵያ ወሪዳቶ ዘላ ኩነታት ማሕበረሰብ ዓለም ንዓቢ ሽፋን ክቦ ይደልሎ እቲ ሕቶ ግን ኣብቲ ቤተ ኣምሓራ ወሎ ዝበሃል ጥራይ ክሳብ 21 ካምፕታት ህዝቢ ተመዛቢሉ ወዲቑዎ ዘሎ ኣብ ማዓስከራት ተጓሒፉ ዘሎ ህዝቢ ኣሎ ኣብ ኩሉ ኣብ ቤተ ኣምሓራ ወሎ ዝበሃል ጥራይ ኢና ንርኢ ዘለና እቲ ካልእ ክፋላት ናይ ኣምሓራ ኣብ ኦሮሚያ ኣብ ካልእ ወገናት ዝግበር ዘሎ ድኽነትን ሽግርን ኣብቲ ከባቢ ንሱ ኣብ ውሕዳት ቦታታት ኮሪዶር ልምዓት ይገብር ኣሎ ብኣገይሩ ድማ ንኩሉ ነገር ዓፃፂዎ ኢትዮጵያ ቤላ ትኸይዳላ ትግዝግሳላ ይብሎም ኣሎ ኣብቲ ባይታ ግን እቲ ሃገር እቲ ህዝቢ ኣብ ዝገደደ ዓዘቕቲ ወሪዱ ከም ዘሎ ኣብ ትግራይ ጥራይ ክንደይ ተመዛበለ ሰብ ኣሎ ኣብ ኦሮሚያ ከምኡ ኣብ ዓፋር ሕጂ ንሪኦ ዘለና ኣብ ቤንሻንጉል ክንደይ ዕግርግር ኣሎ ኣብቲ ደቡብ መዓት ፀገማት እዩ ዘሎ ስለዚ ኢትዮጵያ ኢነ ዲፐር ዕምቆት ዘለዎ ክራይሲስ እያ ዘላ ነቲ ናይ ፋኖ ቃልሲ ንዑ ንምድሃል ንዑ ንምጥፋእ ንዑ ንምህሳስ ኩሉ ዓይነት ስጉምትታት እዮም ዝገብሩ ዘለዉ ብዓቢ ፕሮፓጋንዳ ናቱ ፋኖ ዝበሃል ተስፋ ከም ዘይብሉን ሽፍታ ከም ዝኾነን ከም ዝወደቐን ትርጉም ከም ዘይብሉን ኩሉ ግዜ ከምኡ ምስ ተዛረቡ እዮም እዚ ድማ ምልክት ናይቲ ፍሽለት ናቶም ወይ ከዓ ነቲ ክቋፀርዎ ዝደልዩ ዘለዉ ክበፅሕዎ ስለ ዘይከኣሉ ናይ ግድን ብፕሮፓጋንዳ ገይሮም ክሓልፍዎ ክኽእሉሎም እንታንቲ ህዝቢ ተስፋ ንክቆርፅ ኣይከኣልኒ ኢሉ ኣሚኑ ንኣቢ በስመ ኣም ኢሉ ክቕበሎ ምስምላ ኢሉ ከም ንጉስ ናቱ ክቆፅሮ እዮም ዝደልዩ ዘለዉ እቲ ኣብ ኣምሓራ ዘሎ ኣብ ባይታ ዘሎ ልክዕ ከምቲ ኣብ ትግራይ ዘሎ ኣብ ባይታ ዘሎ ኩንነት ስለ ዝርእይዎ ዘለዉ ናይ ኣቢ ሰራዊት መፅኡ ክስዕሮም ዝኽእል ኩነታት ከም ዘየለ እናረኣይዎ ይኸዱ ስለ ዘለዉ እቲ ኩነታት መመሊሱ እናተሓላለኸ ይኸይድ ከም ዘሎ ሰራዊት ናይ ኣቢ እውን ኣብ ዝተፈላለየ ኣኼባታት ኣብ ዝገብሮ ዘሎ ምስ ፋኖ ገጢምካ ክመፅእ ዝኽእል ዓወት ፀቢብ ከም ዝኾነ እዩ ዝንገር ዘሎ ስለዚ ሄይ ኢትዮጵያ ዝበሃል ሃገር እዚ ኩሉ ሽግርን ኩናትን ከለዎ ማሕበረሰብ ዓለም ግን ከም ኖርማል ሃገር ገይሩ እዩ ትሪት ዝገብሮ ዘሎ
surprising. ተጠይቃለሁ። ፋኖ አልቆለታል የለም ፋኖ ሽፍታ ሆኗል። በነገራችን ላይ ሻቢያና የህወሓት ተላላኪ ሆኗል። ከፊሉ የህወሓትና የሻቢያ ተላላኪ፣ ከፊሉ ደግሞ እርስ በራስ የሚጋደል ሆኗል። ሶ የአማራ ኮዝ የሚባል የለው። እኔ ፐርፐዝ እንዲኖራቸው ነው የሰራሁት የነበር ጥያቄ ያለን ብለው የአማራን ህዝብ ጥያቄ ያለን ብለው ወደ ድርድር እንዲመጡ ነበረ። መቸም ከም ትሪእዎ ዘለኹም ፋኖ ዝበሃል ወዲቑ እዩ ጠፊኡ እዩ ትርጉም የብሉን ናብ ሽፍታ ተቐይሩ ብላብላ እዮም ዝብልዎ ዘለዉ ወልቲ እቲ ኩነታት ኣብ ገለ ነገር ካገለ ክትቅይሮ ትኽእሉ ኢኹም እቲ ኩነታት ግን እንታይ ከም ዝመስል ንርኢ ኣለና ከተማ አላማጣ ንበዓል ሃፍቲ አበ ከተማ አላማጣ ንበዓል ሃፍቲ ሰሎሞን አያሌው ክልተ ደቁ አጥፊኡ ንበዓሉን ዝተረፉ አባላት ስድሩን አበ ከቢድ ሓደጋ ህልውና ዘውደቀ መጥቃዕቲ መቐፀልታቲ ንልዕሊ 2 ዓመታት ኣብ ልዕሊ ነበርቲታ ከተማ ዝፍጸሙ ዘለዉ ገበናት ምዃኑ ከንቲባ ከተማ አላማጣ አይተ ዝናቡ ደስታ ተዛሪቦም 21 ሐምለ 2017 ዓመተ ምህረት ለይቲ አበ ከተማ አላማጣ አበ ዝርከብ መንበር ገዛ መንሰይ በዓል ሃፍቲ አይተ ሰሎሞን አያሌው ዝተፈጸመ መጥቃዕቲ ሓጹር ጥሒሶም ብዝኣተውን ሃፍቲ ንብረትን ክዘምቱ ብዝሓሰቡን ዕጡቃት ዝተፈጸመ ምዃኑ ዝገለጹ አይተ ዝናቡ ንልዕሊ 30 ደቃይቕ ዝጸንሐ ልውውጥ ተኽሲ ዋላ እኳ እንተነበረ ነስዒቡ ዝሕግዝ ናይ ጸጥታ ኣካል ብዘይምንባሩ እቲ ማሰይቲ ዝገደደ ክኸውን ከም ዝገበሮ ኣብሪሆም አበ ከተማ አላማጣ ሰራዊት ምክልኻል እዚ እቲ ድራማታት ይቕፅል ስምዑ ብዚ ኸዓ برزينا نتيديف سقطع نتيديف قوتيتو نابزي كونه خلطو زخل كمتاب الاستري وزلهم عفر زركبو حرام ريتال لنا زولو حدنا ناس تقراي حدقا خونو ناس تقراي سقاط خونو ناب شفتنا تعاتيهم كوكعو حزي بتعامي زقنا نزغونه قبل فسيهم وانجل فسيهم كيدهم اللوز والأمنات اللني ولا كنت حاسيهم مزمصو أيهون مبر بس جمارو حماق جمارو ننو علنا خن النخس ننو علنا خن بالع خن القاتل عدد صلاتهم كون عدسا باخوينهم نزيهم زمر حزلو كل سوات بفوليتيكا يمرحوهم وتعدراوي يمرحوهم زي قدس نزيهم يمرح له خزور زلو وتعدرية بحالي جنرالية بحالون وانجل كم زفتصم بالعلاج تقراي بقصر خلال اللوي اللي إذا أمن زوم حرام ريتي نازل لنا نتقراي كنا خنقود احنا حتى إذا لنا حتى نخمل لسلنا إنا وصينا لنا نداول الصنح لما حتى هم يكونوا نتقراوا يوم قتيلهم كيدهم نعي تخصي برتريا ينازل لنا نحنا نخبره ينازل لنا قلت تحيسي أول برتريا تايزل بحق منقص مسارات يوداي ولتي بزعباتي لا لونتنا أي جورون أول برتريا تايزل زخون عطو متن خاص نحنا أول عطوات صار تبع زخونو عطوات كين عطو نسمو الخومو خي جورفتو إلى الله تحسمو تحسون دي ما فرارم تم زخونة تبيلف لا توقع لا تحابر زنبري وعل فرتريا زفرمي أين فلتكان يلوم سكن فرزك أين يلوم تحسون دي إذن ناقور السوا خوينام نحسم وعل فرتريا زتقور زلو حزب تقرأ وعل فرتريا زتحسلو نتري سلازي حجي أتم قاوشتنا بستفعل علي من قدي كعطوهم زفوتونو يملس اللوهم كملس يمكا زي تدراما ناقصله يخيدالو تسقمهم دما ناقول حيز خيد زلو ورده بزتفلالي ገጻት خبيب سلام محدارو ازيوم حدغኛታትን በዳሃትን ዝኮነ ፈተናታት ኩንነትን አጋጢሞም ሞላም ማخل መቀለን ቀላቅል እንደርታን በተማሳሊ ለይቲ ብዑጥቃት ኦፕሬሽን ተካይደለም ፕሬዝዳንት ጀነራል ታደሰ ወረደ ዝመርሖ ዘሎ መንግስታዊ محدار ትግራይ ዕጥቃት ተጎጅሎም ዝደለይ ወቀይድ በተክተወራት አብልዕሊ ዝወሰንዎ አካል ዝፍጽሙሉ ስርዓት ኮይን ተባሂል ድማ ይንጠፍ ይዘለም መቀጸልታቲ አበ ትግራይ ዝተፈላልያ ከተማታትን አብልዕሊ ውልቀ ሰባትን ተካላትን ዝፍጽሙ ብዑጥቃት ዝተሓገዙ
ገበናት ናብ ሎሚ ኣብ ዘውግሕ ለይቲ ድማ ርእሰ ከተማ ትግራይ መቐለም ኣዘራራቢ ኦፕሬሽን ዕጡቃት ተኻይደሎም እቶም ብለይቲ ነቲ ኦፕሬሽን ዝፈጸሙ ዕጡቃት ናይ ነበር ፍሉይ ሓይሊ ክዳን መዕመም ከምኡውን ናይ ፖሊስ ክዳን ዝለበሱ ምዃኖም ተረጋጊጸሎም እቲ ኣብ ከተማ መቐለ ዝርከብ ዋና ቤት ጽሕፈት ሓዱሽ ውድብ ስምረት ዝተኻይደ ወረራ ንዶክመንታትን ፋይላትን ትውድብ ዘሚቶም ነቲ ዝተሰቐለ ባነር እውን ነቓቒሎም ቀዳዲዶም ደረባቢዮሞሎም ውድብ ስምረት ኣብ ዝርግሕ መግለጺ ነቲ ዝተፈጸመ ወራር ብሕጊ ከም ዝከታተሎ ኣፍሊጠሎም ኣብ ዋና ቤት ጽሕፈት ውድብ ዲሞክራሲያዊ ስምረት ትግራይ ዝበጽሐ ዘይሕጋዊ ተግባር ኩሉ ክኹንኖ ይግባእ ዝበለት ውድብ ትማሊ ዕለት 22 ወርሒ 11 ከም ንሪኦ ዘለና እቲ ጉዳይ ናይ ትግራይ it's getting serious ካብ ሕማቕ ናብ ዝገደደ ዝኸይድ ዘሎ ኣብ ብዙሕ ተመቓቒሎም ኣሎ ፖለቲካዊ ምምቕቓል ናቶም ድማ ካልእ መልክዕ ሒዙ ኣሎ ታውን ኮደላ ጽምዶ ኣንጻር ጽምዶ ድማ ብዙሕ እዩ ዝካየድ ዘሎ ሓንቲ እዚኣ ሰሚዕና ሽዑ ኣብቲ ጽምዶ ክንሰግር ኢና ዓብዪ መርሓ ኣጋ ከምዚ ዝበለ እዋን ህዝባዊ ምዃን ኣብ ሕቶ ምልክት ክኣቶ ይግባል ናብ ሓደጋ እውን እዩ ዝወድቕ ንባዕሉ ምክንያቱ እዚ ናይ ስልጣን ስስዕ ዘለዎ ሓይሊ እናለኣኸ ክነብር እዩ ዝደሊ ካልኦት እናተወቀስሉ ካልኦት እናተሰወሉ ክነብር እዩ ዝደሊ እዚ ሓደገኛ እዩ ንትግራይ ይጠቅምን ወላ ነቶም ፈፀምቲ እውን ኣይጠቅምን ንምንታይ ናብኣት እዩ ዝብል እኮ እዩ ሕዝታ ንምንታይ ሕዚ እቶም ቅድሚያ ክወሃቦም ተባሂሎም ዘበሉ ንምዕራብ ከይድካ ታእሽሙ ክነብር እንደተብል ኣብዙ ኣብ ፅቡቅ ዘለው እዮም ኣብ ልምዓት ዘለው እዮም ኢልዎም ድሓፍታቶም ብዙሕ እውን ዝበለ ይኮኑን ንወንቢድ እንተኮይኑ እውን ብኡ ጌርካ ክውንብድ ወይ ሓዙ ተባሂልካ ክሰርሕ ዝግባእ እምበር ንዓልካ ትሽየም ናብ ምሻም ዝበቕዐ እውን እዩ ኣብኡ እውን ክሸዩ ደልዩ እዚ ኣብ ልምዓት ዘሎ ታደሰ ውሳነ ድዩ ዝውሳነ እዚ ሃገርዮም ናይ ባዕሉ ውሳነ እንተኮይኑ መጀመሪኡ ኣብ ትግራይ ኣብ ደቡብ ሓንቲ ቪድዮ እዚኣ እዚ ብርሃነ መዓስ ከም ዝገበራ ይፈለጥኩን ግን ኣገዳሲ ዘረባ እዩ ዝዛረባ እዚኣ ክያዶ ወይ ከዓ ናይ ፅምዲ ክያዶ ትውፅኢት ይመስል ከዓ ዘሎ ናይ ትሩፋት ፅምዶ ብጣዕሚ ብዙሕ እዩ ፖለቲከኛታት ካብ ትሩፋት ትብለኩም ዘሎ ውፅኢት ናይ ፅምዶ ማለት እዩ ሰርሕዎ ንላዕሊ እቲ ፍርያት ረኺቡ ዘሎ ክጅመር ከሎ ሰራዊት ኣብዪ ኣሕመድ ዓሰብ ንምውራር ብኣማይ ተሻሒሕ ዝኾኑ ወታደራት ናብ ቦርደር ናይ ኢትዮ ዓፋርን ኤርትራ ዓፋርን ወይ ከዓ ናብ ቡሬ መስመር ተፀጊዑ ነይሩ እዩ ኦልሞስት ካቲ ማለት እዩ እቲ እዋን ንሱ ጌታቸው ረዳ ፕሬዚደንት ግዜያዊ ምምሕዳር እዩ ነይሩ እቲ ፅምዶ እዚ ክጅመር ከሎ ኣጋጣሚ ጌታቸው እውን ካብ ትግራይ ናብ ኣዲስ ኣበባ ኦልሞስት ደንቡ ፈልዩ ልዕሊ ናይ ብልፅግና ሹመኛ ክኸውን ከሎ ወይ ከዓ ንትግራይ ሞቕ ክብለን ንኽእል ኣብ ትግራይ ክርአ ንኽእል ከሎ እቲ ፅምዶ ክጅመር ንሓደ መዓልቲ እዩ ነይሩ እቲ መዓልቲ ባዕሉስ ሓደ እዩ ነይሩ ኣጋጣሚ ኮይኑ ማለት እዩ ጌታቸው ኢሚድየት ምስ ከደ ኣብ ትግራይ ኣብ ዝተፈላለዩ ዘዋታት ናይ ምምሕዳር ምትዕራያት ገይሮም እዮም እቲ ናይ ኣብዪ ኣሕመድ ሰራዊት ተሓዲድ ናብ ዓሰብ ዝኸይድ ጠጠው ክብል ወይ ከዓ ክሓስብ ገይርዎ እዩ እዚ ቀሊል ነገር ኣይኮነን ስለዚ ናንባሲ እዞም ተቃወምቲ ብሄራውያን ውድባት ትብሎም እዞም ናይ ትግራይ ማለት እዩ ደንቦም ናይ ሰላልፋ ደንቦም ምስቲ ጄኖሳይደር ማዕረ መሰረቶም እውን ንሱ እዩ ንዋሓ ግዜ ዝሰርሐ ፖለቲካ እውን ናይ ምቋም ናይ ፌደራል መንግስቲ ናይ ምቋም ኣይኮነን ብዛዕባ ናፅነት እውን ዝተቃለስዎ ወይ ተቃሊሶም ዘረአዩና ነገር የላ ብዛዕባ ናፅነት ማለት እዩ እዚ እውን ከም ንሪኦ ዘለና ብርሃነ ዝተፈላለየ ዕላማታት ናቱ ንዓይ ኣይበርሃለይን ኣሎ ብዛዕባ እዛ ፅምዶ ዝበላ ከፊላዊ ሓቅነት ኣለዋ ሚእቲ ካብ ሚእቲ ፅምዶ ስለ ዝተገበረ ኣብዪ ኣሕመድ ነቲ ኩናት ጠጠው ኣቢልዎ ናብ ኤርትራ ክገብሮ ዝሓሰበ ክብል ኣይክእልኒ ምክንያቱ ውሽጣዊ ዳይናሚክስ ናቱ ኩሉ ነገር ኳልኩሌት እናገበረ ይኸይድ ኣሎ ብርግፅ ኣብ መንጎ ህወሓትን ኤርትራን ዝተፈጠረ ዝምድና ካልኩሌሽን ናቱ ንክቕይር ከም ዝገበሮ ነቲ ተኽእሎታት ንሱ ክገብሮ ዝኽእል ከም ዘውረዶ ንፁር እዩ ብዓፋር ክገብሮ ዝኽእል ግን እኮ ስቲል እውን ክፉት እዩ ብወገን ትግራይ ክገብሮ ንዝኽእል ዝሓስቦ ዝነበረ ንዑታት ክገድፎ ከም ዝተገደደ ፍሉጥ ሓውሲ ዝሓሸ ግምት ክትወስድ ትኽእል በዚ ኮይኑ በቲ እዚኣ ፅብቕቲ ዘረባ እያ ግን ኣብ መንጎ እዚ ብርሃንን መን ኢኻ ትብሎ ሃይለን ዝግበር ዘሎ ኩነታት ድማ እስከብ ዝስምዕዎ ኣነ ዕላማ እዩ ዝወቅዕ ዘሎ ንሃይለ ኣይኮነን ደደቢት ኣይኮነን ለባም ይርድኦ እዩ ብርሃነ
ገንዘብ ተኸፊልዎ ዕላማ ተዋሂብዎ ኮነ ኢሉ ደደቢት ንምውቃዕ ደደቢት ብምውቃዕ ድምፂ ህዝቢ ትግራይ ብምዕፋን ህዝቢ ትግራይ ኣረዲኣ ኣቃሊሳ ተቃሊሳ ኣቃሊሳ ንቅድሚት ተሳግር ሚድያ ትግራይ ንምጥፋእ ንምንታይ ንኤርትራ ክትእዘዝ ኣይከኣለትን እዛ ሚድያ እዚኣ ብገንዘብ ክትግዛእ ኣይከኣለትን ልብ በል ሃይለ ሳላ ቃልሲ ህዝቢ ትግራይ ልክዕ ከም ኩላ ገዛ ትግራይ ሓተይ ገቢረ ዓበይቲ ሓተይ ገቢረሉ የበፂሕና ውዚ ዓበይቲ ሓተይ ገቢረ ማለት የበፂሕና ውዚ ስለዚ ኣፍታ ዘለኹዋ ደረጃ ኮይነ ንዓይ ጥራሕተ ይኮነስ ኣማይ ተጋሩ ብደሞዘ ስታሊን ንምንታይ ተዓደመ ኣነ እዚያ ዘረባ እዚያ ከንሽ ከስማዓኩም ንምንታይ ተረፍኩ እኳ ስታሊን ምስ ዓደምናዮ እዚ ማእሙና ገይርዎ ቦርሱኡ ጠራኒፉ ሕብራዊ ካምቻታቱ ጠራኒፉ ይፅበ ክድውለሉ ተፀቢኒ ትም ኣነኒ ንኣባ ወልክ ትበፅሓለይ እዛ መልእኽቲ እዚኣ ናይ ብሓቂ ብትሕትና ሓትት ናብ ዝምልከተውን ክሰዳክ ፍትነ ዝኸበርካ ኣወል ፕሊስ ንሃይለ ይኹን ዝኾነ ኣይትመልሰሎ you're giving them relevance ሃይለ is nobody ወላ ሓንቲ ትርጉም ዘለዎ ኣይኮነን እንታይ ማለት እዩ ሚድያ ኣለዎ ዩቱብ ቻነል እዩ ዘለዎ ዩቱብ ቻነል ክንደይ ቻነል ኣለዎ ኣሽሓት ቻነል እዩ ዘለዎ so he's just a normal youtuber ንኖርማል ዩቱበር ዓብይ ሬሌቫንስ ትበለኻ ኣብ ኦዲየንስ ናትካ ከምዚ ኢልካ ብዛዕባኡ ክትዛረብ ከለኻ ፅቡቅ እዩ ክምለሰሉ ዝግብኦ ኣገደስቲ ዘረባታት ትህብ ኣለኻ ግን ናይ ሃይለ ቡጌር የብቅዕ ንፅምዶ ይደግፎ ይቃወሞ ክመፅእ ዝኽእል ለውጢ የለን ፅምዶ ኣብ ባይታ ስለ ዝገበርኩሞ ኣብ ባይታ ይሰርሕ ስለ ዘሎ ነቲ ፅምዶ ዝድግፍካ ቀሊል ዘይኮነ ሕብረተሰብ ስለ ዘሎ ብትክክለኛ ስእልናቱን መልክዕናቱን ካይኸይድ ስለ ዘሎ ንሕና ብወገን ኤርትራ ንፅምዶ ብፅቡቅ መንፈስ ንሰርሓሉ ኣለና ንሳቶም ብኸመይ ይሰርሕዎ ኣብ ትግራይ ብዙሕ ዓይነት ኣጀንዳታት ስለ ዘሎ ንኣጶም ኣይነስተብህል ንዝምልከቶም ሰባት ትራኸቡ ኣለኹም ብኡ ጥራይ ይቐፅል ኣይሆፕ ድሕሪ ሕጂ ነዚ ሃይለ ዝበሃል ብፍፁም ኣድረስ ኣይትገብሮን ኣይተልዕሎን ትኸውን ምክንያቱ መጠን ዘለዓልካዮ መጠኑ ተቐባልነት እዩ ዝረክብ ዘሎ ጥራይ ክብሎ ይደላነ እዛ ቪድዮ እዚኣ እቶም ክትቆርፁ ትኽእሉ ቁርፅ ኣቢልኩም ናብ ኣወል ተተብፅሕዋ ኣዝዩ ደስ ይብለኒ እቲ ወሽለኽለኽ ካለ ግን ይቕፅል ኣሎ እዩ ኣብዚ እውን ስምዑ እሲ በቃ በዚ ናይ ትግርኛ መምሕዳር ድዩ እዚ ክንክን ድዩ ባጀት እዮም ዝኸዱ ዝጠቕሙ ሰባት ኣይኮኑን በቃ ቀቢላ እዮም ንሓደ ሕዶም ካብ ምስቲ ትግርኛ ሲ ንሓደ ሕዶም ዘለዎም ሽግር ይበዝሕ ሕጂስ ኣብዚ ኣይተደናገሩ ኤርትራ ናይ ትግርኛ ሃገር እያ በቃ እንኮ በቃ ወግዓውነት ጥራሕ እዩ ዝተረፈ እምበር ከምዚያ እናበልኩም ከታክልልኩም ካብ ኢትኩም ትጠፍእ ዘላ ብተደጋጋሚ እየ ዝብላነ ጉዳይኩም ይዓብየኩም ትግራይኩም ግበሩ ጉዳይ ናይ ትግራይኩም ኣብ ሓደጋ ኣሎ تا تግራይ ንእሽተይ ትመስል ዝነበረት ሽጉጥ ትመስል ዝነበረት ሎሚ ምዕራብ ትግራይ ከይዱ ዳርጋ ዝቆበፅኩም እዮም ትመስሉ ደቡብ ድማ ክኸይድ ይበሃል ኣሎ እንታይ ስለ ዝተረፈኩም ኢኹም ብዛዕባ ኤርትራ ትዛረበሉ ዘለኹም ኤርትራ ሓንቲ ሰንቲሜትር ካብ መሬታውን ዝኸዳ የብላን ስለዚ ሓሸውየ ገዲፍኩም ኣብ ጉዳይኩም ግበሩ ጉዳይኩም ይዓብየኩም ምኽሪ ነበኩም ኣለና ኪኑ ግን ካብ ፅላለ ዝሓለፈ የለን ስሱዕ ከልብሲ ኣብ ኣፉ ዘሎ ከለ ስጋ ገዲፉ بقلاي كحلف كله سرايو كلاي سجاخ وسط قبل نتابع أفوز نبرد كم خسري زنقر سلزي سسع كلبي خاصة كابت سسع كلبو نايت حشني خا مهنياتو كلبس كلبو كاتبلو نزي خنتاي تبلو يتعطو نقتل أبزون أحد بقى تأمر زخونة دبلوماسي تخايد له أبزت أفشة بوتا خيتكا دبلوماسي تقبر مفتان نرزلنا كم تري وزر لهم مسكلة سرير إرترا زخونو بوليتيكنياتات ركب تخايد له نسد مازي براد شيرمان زبال أبان ناي كونغرسيو تقدم أب رجيم تشينجينج لملان بزوح هاتو كتوز قبر زنبريو انت لومي نسرائيلاويان أجوهم إسرائيل نقازا دبدبوهم بلوهم أطفوهم زبل نسو كتحنامي لم يمدو متزلو نزب غازا نمد مساس كوسر حدا تسلي في زلو بوليتيكنيا إسرائيلاو ما بقول زلو نسرائيل أصوار والسغلا نزبل زلو نبي إرترا ديمقراطي كم تعلم نوعي حتى له أنا نوع محتاط ما يكون نزجر من زلو إذا حلف إسرع عمل تقالس تقاوم أنا تبع له قله كم زعينة كجبر زي مخالف أبتز ورد ورد زخونة بوليتيكيا كيدا محتاطهم كسع كندي وردة نياتات مخانم يمزجل زلو كم حدا عبي روكيت ساينس تجبر دما نهل كازي أنا نتوم نسو أبو كينات نتجراي
ክሳዕ ክንደይ ብልሹ ፖለቲከኛ ምዃኑ ዝነገር ዝነበረ እዩ እዚኦም ከዓ ሕጂ ኣብ ጅቡእ ክእትውሉ እዮም ናይ ትግራይ ጉዳይ ስለ ዝሞተት እዞም ባድላ ተኸዲኖም ትሪእዎም ዘለኹም ከዓ ስራሕ ያናዓታቶም እንጌሮም የብስሉ ኣለዉ ዓለም ይሸራሸርዋ ኣለዉ ካብዚኣቶም ተስፋ ዝፅበዩ ግን ወል ጉድ ላክ ጥራይ ዝብሎም ዕድል እኳ ቤን ከጋጥመካ ይትሕቶ እምበር ካባይ ብዙሕ ነገር ክትፅበያ ልምዓታ ህንፀታ ኣብቲ ኩሉ ነገር በቃ ሃገር ካባይስ ብዙሕ ነገር ያፅበ مش በቃ እንደይ ንኩሉ ነገር ሰብ ትገልጽ ይክእልኒ ኣነ ንሃገር ሲ ፍሉይ ነገር ክገብረላ ዝደሊ ሃገር ካባይ ብዙሕ ነገር ክትፅበያ ብርግጽ ሃገር ካብ መንእሰያት ብዙሕ እያ ትፅበ ናይ ብሓቂ ሃገራውነት ልክዕ ከም ጀርዲን ትኽስኩሶ እዩ ስለዚ ብዙሕ ስራሕ ዘድልዮ እዩ ብርግጽ ሃገራውነት ሃገራዊ መንፈስ ንምህናፅ ከምዛ ጀርዲን መዓልታዊ ማይ ከተስትዮ ክትክስኩሶ ዘለካ ሃገራዊ ስምዒትን ሃገራውነትን ድማ ከም እዩ መበል 38 ዙርያ መንእሰያት ናብ ሳዋ ገጾም ክኸዱ ከለዉ ዘርኢ ስእልታት ኢና ንርኢ ዘለና ዓብ ታሪክ ዘለዎ ሃገር ብዙሕ ታሪክ ዕምቆት ዘለዎ ታሪክ ዘለዎ ሃገር እቲ መንእሰያት በል 12 ክፍሊ ናቶም ንክመሃሩ ንሳዋ ዝኸድዎ ዘለዉ ፅቡቕ ነገር ክፀንሖም ንቅድሚኦም ተስፋ ንገብር ኣይሆፕ ኣብ ዘበንኩም ክፅቡቕ ፅቡቕ ዕድል ከጋጥመኩም ድማ ናይ ወትሩ ትምኒትና እዩ ኣነ ከም ኤርትራዊ እዞም ንኣሽቱ መንእሰያት ዝምነየሎም ናይ ኣያታትኩም ዕጫ ይፀንሐኩም ንኸውን ከም ካልእ ዓለም ተማሂርኩም ከም ድሌትኩም ትዋስኡ ዓድን መድረኽን ይፍጠረልኩም ይኸውን ተስፋ ንገብር እዚ ሕጂ ንኣትዎ ዘለና መድረኽ ነዞም መንእሰያት እዚኣቶም ኣብ ገሊኡ ክጅመር ስለ ዘሎ በዞም መንእሰያት እዚኣቶም ክጅምር ክኸውን ተስፋ ንገብር ሳዋ ምኻድ ሃገራዊ ኣገልግሎት ፀገም ኣይኮነን ንፁር ዝኾነ ከምቲ ቀደም ክወፅእ ከሎ 18 ኣዋርሕ ዝበሎ ኣብ እንጥራይ ክውዳእ እንድሕር ክኢሉ መንእሰያት ኤርትራውያን ንዑ ንምግባር ከቢድ ኣይምኾነን ነይሩ ጥራይ እንታይ እዩ መወዳእታ ዘይብሉ ክኸውን ከሎ ከምቲ ሕጂ ዘሎ ፀገም ዘሎ ናይ ፖለቲካ ዝፈጥሮ ዘሎ ንሱ ከብቅዕ ዝኽእል መድረኽ ተተፈጢሩ ሳዋ መንእሰይ ሳዋ ከይዱ ክመሃርን ክምዕብልን ፀገም ኣይምኾነን ነይሩ ብዓብዩ መፃኢ ናቱ ብንሱ ዝደልዮ ብእሱ ዝመርፆ መንገዲ ክኸይድ ዕድል እንተተፈጢሩላ መወዳእታ ፍዛፅን ሓደ መዓልቲ ኢንተርቪው ገይረ ሕጂ ኣነ ኢሎምኒ አንድነት ጥራሕ ዘይኮንጉሲ ብሓደ ኢደይ ዱላ ብሓደ ኢደይ ከዓ መስቀል ሒዘ ይኸይድ ነይረ ኢሎም ተኸተላይ ምኮን ድሕራ መወዳእታ ሕጂ ዱላ መስቀልን ሒዘ ኸይድ በቃ ኢትዮጵያዊ ብሽመል ከይትሕመል እንዳበልኩ ክትክቶ ነዚ ሰብ በታ መስቀል ገይረ ከዓኒ የሳልሞ ከዓ ኣብ ክስታይ ምስኣት ሕራይ ምስ በለ ኣሳልም ኣቢለ ከምዚ ነቲ ሃይማኖትን እቲ ኢትዮጵያን ሲ ኣላጊቦሞ ነይሮም እንዲኦም ሕጂ ከምኡ ገይረ ኢሉ ሓር ፌደሬሽን ምስ ኮነ ተራእኾት ኩነታት በቃ ዘይከውን ኮይኑ ስራሕ ከዓ ሲኢኖም ስራሕ ተፀቢዮምስ ተራእዩ ኢትዮጵያውያን እንዳመፁ ኢትዮጵያውያን ናፁ ኩሉ እቲ ቦታታት ሒዘሞ ሕጂ ጌጋ ይግበር ኣሎ ኢለ እንደርጋቸው መሳይ ክነግሮ ኢለሲ ነቲ እንደራሴ ናፍቲ ግቢ መፅአ ኢሉ ኣብቲ ግቢ ምስ መፅኣፍቲ ኣፍ ደገ ተመላስ ኢሉና ሓደ ወታደር ኢሉ ቦዓ ብገዛ ዓደይ እሞ ኣነ ባዕለ ዘምፃኽዋ ኢትዮጵያስ ከኣና ክምለስ ኢለ ካብቲ ክዛረበ ደለግመ ትብልኩ ሳንጃ ገነመለ ገይሩ በቲ ሳንጃ ገይሩ ክወግኣኒ ምስ ደለየ ካብኣ ዝሃደምኩ ባይቶ ኤርትራ ከይደ ኢሎም ሕጂ ፍቲ ባይቶ ኤርትራ ክልቲአን እተን ባንዴራ እየን ብሓንሳን ጥልጠላ ነይረን ብቁልዕትና ርኪብና ርዲናቶም ዕብይ ዝበልና ክልቲአን እየን ጥልጠላ ነይረን ኣብኡ ከይደ ምስ ረኣኽዎ ኢሉ እንታይ ክንገቢልና ነዚኣ ዝዓደምና እዚኣ ኣይማእኸለትና እንዶ ኢለ ሸዓዓ ሕቆይ ንኢትዮጵያ ምስ ሃብክዋ ኣይተመለስኩን ኢሎም መወዳእቱ ይጋደሉ እዮም እቲ መስርሕ ናይ ከም ትሪእዎ ዘለኹም ክቡር ደራሲ ሊቀ ሊቃውንቲ ዝኾነ ኣቶ ኣለምሰገድ ዝገብሮ ዘሎ ሰሚናራት ኣብ ኣሜሪካ ይኹን ኣብዚ ኤሮፓ ልዕሊ ኩሉ ድማ ብቪድዮ ይስነድ ምህላው ናይ ብሓቂ መፅሓፍ ስለ ዝኾነ ንሱ ንባዕሉ ዝምስጥ ታሪክ እዩ እንታይ ትብል ቃል ተጠቂሙ ፀኒሑ ኢትዮጵያን ሃይማኖትን ብሓደ ኮኔክት ገይሮም እዮም ንህዝቢ ኤርትራ ነቲ ክርስቲያን ዝበሃል ብፍላይ ኣመና ሓደጋ ወዲቖሞ ስለዚ ኣብ ሃይማኖት ዝተፀግዐ ፖለቲካ ሓደገኛ ቁፅሪ ሓደገኛ ንሱ ሃይማኖት ፖለቲካ እንድሕር ሓዊስካሉ ሓደጋ ካብኡ ንላዕሊ የለን እዚኣ ድማ ብኩሉ ብክርስትና ይኹን ምስልምና ልዑል ጥንቃቐ ዘድልዮ ነገር ተሎ ንሱ እዩ እስኪ ክንቀፅል ኢና ናይ መወዳእታ ክፋል በፂሕ ኣለኹ ብዙ ቃል ኪዳን ኣለኒ ናብዚ ዓብየ ብዘይከል ዓለም
ناتي كأي ناتي زخون جرمن مسيح يتغيركو سعودية خيدي يتغيركو زي عدي كتكون الناس اللي زي تخيل طيبك أنا سعودية خيدي كما سلاماي صبوا نبر مسلكو زي له سلاماي مو بعد دخلت نبر هذا مسلمنا أنا إيرترايلن يغني اللي فلتايس رديقة سبب زبزو صحب صح سبب جزء طرايو انتهى تقول هوم سويت هوم زي جزاها ولا عند حوها ولا عند أبيها ولا عند أبوها جزاها مسؤوليها كم تا جزاها يتحمل كانيا سبب ما حتى أتى يكون جزء خلوه جزء خفت سلزت هذا فكرة سيا فعادي بحلم على الدماء أبويها هو ميروني زبح لخايلوني يزيو سلازي نابرار زربا كم تدر فندي تعم نايب حكي لبونا زمالو مخرينا نسمى زلنا عد خا عد خا زي قد ساب كما يكون تاتلا عد خا عد خا بوليتيكا في اللي كل ونا يخل حنت حجر يا زلاتنا هذا حزبي زلنا نربحنا يتزبي كل جزء قدمنا نصرح تجميرنا اتنا بوليتيكا في اللي مس جزء مفتعك ركبا يخليو حجركا حزبخا حدنت كان تدري انت حيلك قالوا كل عقبات كسجر زخليو اسكي ابزيا كلت دكتورستيو لو بانجير غدي ري والله عقري سبعي حصي عركي قال عن بابا يجزع لي لك ممرات كل فيو شو ورث تجازي لك سبيسات مسكي ها كنزب كاتهي بكي بتذهبك كنزب جيركي بعلكي عن بابا تجازي قفي جزات تجازي لك خاني أو بعد هم بابا هتخلي كيرو زياناتي مخريئة تكأشوا قدامكم جواريهم طفيق تقولون خاني بابا مجزز هنا نجزب خمسة طفيق قليل مالكي قليل ليدا هاي سلوزكو well practical زغون solution يو ها بابا عند حرقين تتسجم دوس سبعي سلزم يا سبعي كم تسوون حاسيبك كم تسوون حماق مالتي يكون كنت سبوا نجاري جن بحفشة كل جزء نتسجم حفظ جبون اللي على عين التعبابيو صندوق تبعتيو انا كوزانا عم بابا تغلال يا زي تاتوني سوري مالت كم دليتكم دحور كتبلون تقوليهم قن انا زا عم بابا تبال التعبابيين الكبابيين رئيان سميعيان سلدي فلت I don't understand this عادو بقوم سلازا عبير دوم خونين عايقن I don't get it عم بابا I don't know man تبغون ديوغن هذا جزء مستزل لخا عاد كتمساسل لكها كتقبرت خلي خاقن I don't get it أنا زيادة more traditional بهالناتنا زيد سبلنا ويا تناديتنا هميل كني هنزنا براس تخلون يركن كفتنا يا جنانا كابهنسي أحمقني كمن ديوتي كفتنا عم دقيقام كهلهم ده نزا من قد زي أنا مركا أديتاتنا كوا كتفتني رات خلنا بركة ودادريان سايت خلني خيم خنياتو أديتاتنا ترى سبونا يكونان ناي بحكي تزخدو غعزو ايكونا نتزغبرو كتجبر نساتهم زغبرو بحسب كتبصحون كبيدي فلا دغ خينا زلنا سبات كنري غلنا ابوتاتنا زغبرو وزنبرون اديتاتنا زغبرو وزنبرون كبيديو نجدن كايكونن كتجبرو كالا مارصنا هي وترغيبك حما ايكونن بحفشاغن صبغ يتفتنناتا دسيلوني نزي بحالزي نتي ጭውነት ነቲ ድኻም ነቲ ጻዕርና ህዝብና ዶኩመንት ክትገብሮ መኻላውን ጽቡቕ እዩ ናይ ብሓቂ ደስ ዘብል እዩ ከምዚ ዓይነት ኦሪጂናል ትሕሶታት ዝስራሕ መላውን ደስ ብለኒ እናበልኩ ናይ ሎም ሃረስታብ ዝኹዴ ርእይቶናትኩም ሓሳብናትኩም ብሃናፅ መንገዲ ግደፉ እናበልኩ ምዝያ ክገጥፈኩም أبزناتنا بطري أبزناتنا منبر دهر حصاد نفسار بقرينا التكبار تمال اللومن تمال دهواتنا أكبرين قالين تمال اللومن تمال دهواتنا أكبرين قالين